ሙሴ ሾፕ ዱባይ ንእዛንክን ሓድሽ ኣይኮነን፣ ትሕዝቶታቱ ግን ነናሻዕ እዩ ዝሕደስ። ጽባቐኽን መመሊሱ መታን ክኹላዕ ትሕዝቶታቱ ነናሻዕ ይውስኽ። ኣብ ሙሴ ሾፕ ዘሎ ዓይነታት ቁኖ ብቐሊሉ ዘይኣርግ፣ ቀልጢፍካ ዘይምኖ። ቁኖ ስገም ወጋም ምስ ኣልባሶ፣ ኣብ ቀረባ ግዜ ድማ ግልብጭ ክሕወሶ። ረኣዮ እሞ መጠን ክንደይ ከም ዘማዕርግ፣ ደጋጊምካ ተጠቒምካሉ ቀልጢፉ ዘይኣርግ። ኣብ ሙሴ ሾፕ ዱባይ ዘይርከብ ዓይነት መመላኽዒ እንተሃልዩ፣ ዘየድልየክን ጥራይ ክኸውን ዝኽእል። ናብ ዝኾነ ክፋል ዓለም ንኹሉ ጠለባትክን ባዕልና ኢና ጠበቕ ነብለልክን። ኣድራሻና ሙሴ ሾፕ ዱባይ፣ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ እንሆ ሎሚ ድማ ፍልይ ብዝበለ መልክዕ መጺናኩም ኣለና። ከምዚ ትዕዘብዎም ዘለኹም ሓዲኦም ኮሜድያን፣ ሓዲኦም ድማ ድምጻዊ። እዞም መንእሰያት ብሉጻት ዝኾኑ ስነ ጥበባውያን ናይ ሃገርና ኣኣብቲ ዘለውዎ ሞያ ብርክት ዝበለን ብሉጽ ስራሕን ተዘካሪ ስራሕን ዝሰርሑን ዝሰርሑ ዘለውን ስነ ጥበባውያን ዕድሜና ኣኽቢሮም ኣብዚ ብምርካቦም ኣዝየ የመስግን። ኩሉ ግዜ ሳጓ ዓብላሊ ዳንኤል ተስፋ ገርግሽ ጂጂ፣ ከምኡ ድማ በረኸት ብርሃነ ተዓረ ወዲ ተዓረ፣ ወዲ ተዓረ ዓርከይ እታ ሳጓ ዓብሊላ እያ። ጽቡቕ፣ እንቋዕ ደሓን መጻኹምና ጂጂ ሓወይ፣ በሪ ሓወይ፣ እንቋዕ ደሓን መጻኹም። ራኬተይ፣ እስከ ንተዓዘብትና መቐደም ሰላምታ ለግስልና፣ ብድሕሪኡ ክንኣቱ ናብ ጉዳይና። ሕራይ። ሰላም፣ ከመይ ኣለኹም ዝኸበርኩምን ዝተፈተኹምን ተኸታተልቲ ህድሞና ነባሪት? ከምቲ ኩሉ ግዜ ንገብሮ ብናትኩም ሓገዝን ናትኩም ተሰታፍነትን ኢና መደባትና ነዕቢ እሞ፣ ክብረት ይሃብኩም። ነዚ መደብ እዚ ኸኣ ብጽሞና ክትከታተሉልና እንዳዓደምና፣ ግድን። ከምዚ ኣሮን ሓወይ ኮሜዲ ዝበሎ፣ እንድዩ። እወ፣ ናይ ብሓቂ። ኮሜዲ እኮ ይኸውን ሎሚ። ኮሜዲ እኮ ይኸውን። እሞ ኸኣ ክልተ ዕሩኽ መጣፍእቲ እዮም ካብ ሓንሳእ። ኣብ ስነ ጥበብ ጥራሕ ኣይኮነን። ከም ምቁር ውድድር ኣይኮንናን ክንከታተሎ፣ ከም ሓደ ሾው ናይ ሓደ ዓብይ ዝበለ ስነ ጥበበኛታት ስራሕ ኢና ክንከታተሎ ነዚ መደብና። እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ጽቡቕ፣ ጽቡቕ። እሞ ክንጅምር ኢና። ቅድሚኡ ግን ብዕድመ ብመን ክንጅምር? እወ። ኣነስ እስክር። ናብ ሃለቃ። እዋይ። መዓርገይ ግደፍ። ኣነ ብመን ተዝጅምር መሓሸ? እሺ፣ ዓርገይ። መሓሸ ናይ ብልቢ። ብዕድመን ብጥበብን ዓብየኒ እንድዩ ብኡ ጀምሩ። ማለት ንኽቐድሕ፣ ዋላ ኣብ ትምህርቲ ከለኹ ክቐድሕ መዓት እንደ ነይረ። ዋላ ዝበሎ ክደግም ያለው። እዩ፣ ተዓረ ዓርገይ። ኖ፣ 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 ኖ። ሕጂ ደሓን ብጂጂ ክንጅምር። ኦኬ፣ ጽቡቕ። ድበሎ ቀድሕ፣ ጂጂ መዓት ኮሜዲ ክሰርሕ እንዳበዓልካ ዝወታዕረ፣ ዋ። ኣብ ከምዚ እንዲና ክሳይ ንኾን ኮይንና። ኣብቲ ሲሪየስ፣ እዚ ግን ኖርማል እዩ። ከም ድላይና ኢና ኣብ ንዓኒ። ስራሕ ኣጽኒዕካ ስለ ትኸዶ ሲ፣ ዋላ ብኣይ ጀምር ትብል ቀልጢፍካ ገዛኻ ንኽትከይድ። እዎ፣ ክትስእል ስእል ኣብ ኣቢልካ። ከምዚ ግን ክቐድሕ ስለ ዝደሊ እንታይ ይብል ወታዕረ። ድሓር ውድድር እያ ኖ? ተጸሪፍኒ ክጸርፎ፣ ተሞጊስኒ ክምጉሶ ኢለካ እየ። እምበር ኣይጻረፍን እዩ። ኣቐዲምካ ጥዑም ሰብ እዩ። መፈተኒ እዋ፣ ያ። ክትገብሮ። እዋ፣ መፈተኒ ከምዚ ናይ ኣንጭዋ። የዕሩኽ ስለ ዝኾንኩም ከዓ ጂጂ ዓርከይ። እሞ ከዓ ተዋደ በርገር ባይ ልጅ። ጽቡቕ፣ ጽቡቕ፣ እዋ። ጀምር በል። በቃ። ጂጂ ሓወይ፣ ብመጀመርያ እንቋዕ ደሓን መጻኹም። ደጊመ የመስግን ስለቲ ዕድሜና ኣኽቢርኩም ኣብዚ ምህላውኩም ጂጂ ሓወይ፣ ብዘይ ቀልዓለም። ጂጂ ኣብ ህድሞና ነባሪት ካብቲ ዘፍርዮም ብሉጽ ዝኾነ ስራሓት ብርክት ዝበለ ኮሜዳዊ ንጥፈታት ወይ ድማ ስራሓቱ ኣብ ህድሞና ነባሪት ዝጸዓነ ወይ ድማ ዘፍረየ ሰብ እዩ። ክሳብ ሕጂ ድማ ኣብ ንጡፍ ዝኾነ ስራሕ ኣሎ። ብጀካ ኣብ ህድሞና ነባሪት እውን ኣብ ኩሉ ብዙሕ ስራሓት፣ መቸም ኣነ ንጂጂስ ከምዝን ከምዝን ሰርሒ ኢለ ኣየላልየን እየ፣ ተኸታታላይ ኩሉ ስለ ዝፈልጦ፣ ዘለካ ኣበርክቶ ግን ህድሞና ነባሪት ተመስግን ጂጂ ሓወይ። መጀመርያ ኣዝየ የመስግን። ብርክት ዝበላ ስራሓት እዩ ሰሪሑ። ምናልባሽ ገለ ገለ ኣጉዲለ ክኸውን ይኽእል እየ። ከም በዓል ለቴሱስ፣ ናይ እዝጊ ክልተ፣ ጋር እግሪ፣ ሕክምና ዓይኒ፣ ዋጣ፣ ፌስቡክ፣ ሹርጣ ትብል እውን ካልእ ስራሕ ሰሪሕካ ነርካ። ካልእ ካልእ ብዙሕ እዩ። እስከ ጂጂ ሓወይ፣ ኣብቲ ኮሜድያዊ ስራሓትካ፣ ኣነ ካብቶም ተኸታተልቲ ናትካን ኣድነቕቲ ናትካን እንድየ ጂጂ ዓርከይ። ከመይ ይመጻልካ እቲ ስራሕ? እዚ ክብል ከለኹ፣ ኣብቲ ናይ ምጽሓፍ ማለት እየ። ነታ ኮሜዲ ክትሰርሓ ከለኻስ፣ ልክዕ በታ ዝጸሓፍካያ ዶ ትሰርሓ ወይስ ኣብቲ ባይታ ምስ መጻኻ ብዙሕ ነገራት እንዳቀየርካ ትኸይድ? ዝበዝሕ ናይ ኮሜድያን ባህሪ ከምኡ ስለ ዝኾነ። ሕራይ፣ ብቐዳምነት ነዚ ዕድመ እዚ ዝገበርኩምልና ነመስግን ማለት እዩ። የቐንየልና ጂጂ ሓወይ፣ ንሕና እምበር ነመስግን። ብዙሕ ስራሕ ገዲፍኩም ኣብዚ ምርካብ። ከዓ ምስ በረኸት ከምዚ ኣለካ ምሽ፣ ከም ኣሕዋት ብጣዕሚ ኢና ንፋቶ። ሓንሳብ ንኳራረ፣ ሓንሳብ ንዕረቕ። ሕጂ ደው ኢሉ ተወልደሲ ምስ በረኸት ከምዚ ውድድር ምስ በለንስ ባእ ክስዕሮ ኣለኒ ኢለ። ኣብ ገለገለ ስዕረኒ የሰንፈኒ በረኸት። ኣሚነሉ እንድየ ዘለኹ። ሕጂ ናብቲ ድመጻኻዮ ሕቶ ክመጽእ ከዓ ክትጽሕፍ ከለኻሲ፣ ዝኾነ ጸሓፋይ ኣነ ሓቂ ዘረባ ትጽሕፎ ኢልካኒ ክብሪ ሃብካ ንነብሰይ ክሳብ እዚ ሰዓት እዚ ዋላ ኣብ ዝተፈላለየ ገሊጸዮ ነይረ ከም ኮሜድያን ሓሲበ ኣይፈልጥን። ግን ኮሜዲ ስለ ዝፈቱ ኮሜድያን ክኸውን እጽዕር ኣለኹ። ምስ ግዜ ሓደ መዓልቲ ክኸውን እኽእል እኸውን። እዚ ሕጂ ንስለ ቀልዓለም ወይ ንገለ ዝዝረብ ኣይኮነን። ኣብቶም ዝጸሓፍክዎም ጽሕፈታት ወይ ኣብቲ ዝጽሕፎ ከዓ ካብ ሰብ ሓሳብ ትወስድ። ዋላ ዝኾነ ጸሓፋይ ክጽሕፍ ኢልካ ኣይትጽሕፍን ኢኻ። ንኽትጽሕፍሲ ዝድርኸካ ነገር ኣሎ። ባይታ ኣሎ፣ ኩነታት ከኣ ኣሎ። እወ፣ ሕጂ ከም ዝበልኩኻ ቁጽሪ ሓደ ምስ ጸሓፍቲ፣ ምስ ኮሜድያን ምቑጻርኩምሲ ቁሩብ ሞራል ክገብር እየ፣ ኮሜድያን ንክኸውን፣ ኮሜዲ ስለ ዝፈቱ እየ ኮሜዲ ዝነጥፍ፣ ክስሕቕ ስለ ዝደሊ ማለት እዩ። ከስሕቕ እኽእል ድየ ኣይክእልን ከኣ እንድዒ፣ ንገሊኦም ኣብ በይነይ ክሓስቦ ከለኹ ዋላሲ ሽኮር ዘለዎ ሰብሲ ሕማቕ ምስ ሰራሕኩ እታ ሽኮር ዶ ትድይቦ ትኸውን እብል። ናይ ብልቢ እየ፣ ኩሉ ዝሰርሖ ኩሉ ሰብ ፈትዎ ማለት ኣይኮነን። ኣብ ኮሜዲ ስለ ዘለኻ ኮሜድያን ማለት ኣይኮንካን። ንዓይ ብዝርዳእኒ ብናተይ፣ ቀንዲ ከኣ ንነብሰይ ክጸርፋ ስለ ዝደሊ። ኣብ በይነይ ክጸርፋ ነይርኒ እኮ ሰብ ኣብ ዝሪኦ ምጽራፈይ ግን ኣጻርፉኒ ንነብሰይ እያ። ብሕጽር ዝበለ ክትጽሕፍ እንድሕር ኮይንካ ክትጽሕፍ ኢልካ ኣይትጽሕፍን ኢኻ። ንኽትጽሕፍ ግን ገለ መበገሲ ኣለካ። ብፍላይ ኣብ ሕብረተሰብ ኣብ ገለ ትሳተፍ ተኾንካ ሓንቲ መስሓቕ ትሰምዕ እሞ ንዓኣሲ ትዝርዝራ። ከምዚ ምሽ ኣሎ ኣርእስቲ ዜና ይብሉኻ። ሽዑ ናብ ዝርዝራቱ ኢሎም ከዓ ዝርዝርዎ። ሕጂ ሓደ ሰብ ሓንቲ መስሓቕ ኣለካ ወይ ገለ ምሽ ነዚኣ ክዝርዝራ ኢልና ኢና ንፍትን። ሕጂ ጽሑፍ ካብ ሰብ ትብገስ ወይ ሃንደበት ምስ መጸካ ኢኻ ትጽሕፍ እምበር ክትጽሕፍ ኢልካ ኣይትጽሕፍን ኢኻ። ከም ዝርድኣኒ ንዓይ። ሕጂ ከም ዝመስል ብሕጽር ዝበለ ኣብቲ ጽቡቕ፣ ኣብቲ ባይታ ናይ ስራሕ ምስ ኣተናኸ? ኣብ ባይታ ናይ ስራሕ ምስ ኣተና ሽዑ ተማዕብሎ ነገራት። እወ ኣሎ። ብፍላይ ልምምድ እንድሕር ጌርካ እኮ ኩሉ ቅየር እዩ። ዝኾነ ሰብ ሓንቲ ጽሑፍ እንድሕር ኣምጺእልካ እዚኣሲ ዓስከሬን እያ። ብድሕሪኡ ተኣኪብካ ስጋ ትውስኸላ ማለት እዩ። ሰብ ተልብሶ ማለት እዩ። ሕጂ እታ መጀመርታ ተምጻ ኩሉ ግዜ ጽሕፍቲ ይኮነትን። ኣይተማሃርኩን እምበር እዞም ዝተማሃርኩ ንግሩኻ ከለዉ ሓንቲ ስክሪፕት እንድሕር ጽሒፍካያሲ ክሳብ ክልተ ሰለስተ ወርሒ ዕበጣ ኣይትርኣያ ብሉኻ። ድሕሪኡ ርኣያ እሞ መመሊሽካ እንዳቐደድካ ኢኻ ትኸይድ። ስራሕ እንዳማዕበለ እዩ ዝኸይድ። እወ ሓደ ሚነዋለ እንድሕር ኣሎሲ ሙሉእ መዋእሉ ሚነዋለ ክኸውን ኢሉ ይኮነን ሚነዋለ ዝጅምር እኮ። ክነድቕ ሓስብ ብድሕሪኡ በቃ ሓጉዝኒ ከምኡ እንዳበልካ ትኸይድ ማለት እዩ። ናይ ሰብ ትሰርሕ ማለት እዩ። ገንዘብ ተረኺቡ ከዓ ናቲ ገዛ ከዓ ብዘይ ዝኾነ ወፃኢ ባዕሉ ዝሰርሖ ማለት እዩ። ሕጂ ኣብቲ ስራሕ ከዓ እንዳተቐየረ እዩ ዝኸይድ ስራሕ ማለት እዩ። በታ ዘምፀኻያስ ኣይትኸይድን ኢኻ። ሕጂ ገለገለ ሰብ ተእትዎ እሞ ንገለ ሓሳብ መፂካ እንድሕር ኣእቲኻያስ ካት ከምኣ ኣይነበረትን ከምኣ ኣይነበረታን ይብሉኻ። እሞ ደሓን እንድሕር ከመይ ውዒልካ ነይራ ሓደርካ ተእትየልካሲ እዋ ኣምላኽ መስገን ተበልካ ንሳይ ፀገም ኣለዋ ደየላ ከምኣ ኣይበልካና ንብሉኻ። ሕጂ ስራሕ ግን ኣብ ስራሕ ዝምዕብል ኮይኑ ይስማዓኒ ንዓይ። እንድዒ ርእሰ መምህር በረኸት እንታይ ይብሉ እንድዒ። ክምለሰካ እየ። ምስ ተዓዘብቲ ዘጋጥመካ ነገራት ፍሉይ ነገር ገለ ክምለሰካ እንደ ሓሲብካ ኣላ ጽናሕ። ፍሉይ ነገር ዘጋጥመካ ኣዴታት ድየን ኣቦታት ብቴሌፎን ዝድውልልካ ኣብ ስራሕ ዘጋጥመካ ነገር እንታይ ዓይነት ርእይቶ ይህቡኻ? ክትሓስብ መታን ግዜ ክበካ ናብ በሪ ሓወይ ከሰግር እየ። ወተዓረ ዓርከይ ራኪ ዳልያትልካ ኣላ ሕቶ። እወ ኣነ ናብ ወተዓረ ሓወይ ክቕጽል። በሪ ሓወይ ስራሕ ከመይ ኣሎ መጀመርታ? ስራሕ ብጣዕሚ ጽቡቕ፣ ኣምላኽ መስገን ጽቡቕ ኣሎ። ጥዕና ኩሉ? ብጣዕሚ ጽቡቕ፣ እግዚኣብሔር ይመስገን። እንኳዕ ብጥዕና ብሰላም ኣራኸበና። ኣሜን ኣሜን ኣሜን። ወተዓረ ሓወይ ካብቶም ኣዝዮም ንፉዓት ብንእስነቶም ብሉጻት ስራሓት ዘፍረዩ መንእሰይ ኢኻ ንስኻ። ዘይርስዑ ኣብ እዝኒ ሰማዕቲ ዘለዉ ኩሉ ግዜ እውን እንዳተሓደሱን እንዳመቀሩን ዝኸዱ ገለገለ ደርፍታት ኣለዉ ናትካ ዝፈልጦም። ክሳብ ሕጂ ስምዑ ኣብ ሞዛይክ ኣብ ህርመት። ብሓቂ መንእሰያት እንዳደጋገሞ ዘዝተወልደ ወለዶ እንዳደጋገሞ ዝኸይድ ደርፍታት ኣለካ። ገለ ካብአን ካብተን ዝፈልጠን እንታይ ዋጋ ኣለዎ ኣስቴረይ፣ ካልኦት ተወሰኽቲ ከየጉድለልካ ይቕሬታ። ሽሩኽ በይነይ፣ ኣተሃለው ዝብላ ደርፍታት እዚአን ብፍላይ ኣዚና ንሰምዐንን ንደጋግመንን ደርፍታትካ እየን። ኣጀማምራ ስራሕካ ኣብ ብንእስነትካ ቁርብ ምልስ ኢልካ ንድሕሪት እስኪ ክተዕልለኒ። ቴንክ ዩ። በዚ ኣጋጣሚ ከዓ ንህድሞና ነባሪት ከመስግኖም ደሊ። ጂጂ ከዓ ብዓብዩ ከምዚ ጌርና ብሓንሳእ ኣብ ውድድር ክንፅመድ ዝገበርኩም ከዓ ከመስግነኩም ፈቱ ማለት እዩ። ሕጂ ብምቕፃል ናብቲ ናይ ኣልቡመይ ስራሕ ቅድሚ ምምፀአይ ከም ዝኾነ ደራፋይ ብሃማማትአ ብቤት ትምህርቲ ገለመለታት ኢና እንዳደረፍና መፂና ማለት እዩ። ሽዑ 2006 እዛ ኣልቡም ክንሰርሓ ምስ መስፍን ሓወይ ወዲእና ማለት እዩ። እሱ እዩ ግጥሚ ፅሕፈለይ፣ ሸሞንተ ግጥሚ ፅሒፍለይ፣ ክልተ ኣነ ሰሪሐ ግጥሚ፣ 10 ዜማ ከዓ ኣነ ሰሪሐ ማለት እዩ። ሕጂ ክንሰርሖ ከለና ዋላ ናብ ተላሉ ውጂ ከይድ ከለኹ እቲ መጀመርታ ንእሽተይ ነይረ ገለ ኣይ በቃ ከምዚ ኢልና ክንሰርሕ ገለ መንታት ገለ ምስ በልኮስ ኣይተኸየፈን ገለ። ናይ ብሓቂ ድዩ ኣልቡም ሙሉእ ዝብለኒ ዘሎ? እወ። ኣብቲ ዕድመ እቲ ኣብ ንእስነት ኣነ ንእሽተይ ነይረ ብዕድመ። ሕጂ ደሓንስ ከምፃእ ገዛ ገለ ገለ ኢልኒ ኬድና ሸሞንተ ደርፍታት ኢና ሰሪሕና ነርና ሽዑ። ኬድና ከምዚኣ ከምዚኣ እቲ ዜማ የትሕዞ ገለመታት ዘመናዊ እየን ነይረን። ሕጂ ደስ እንዳበሉ ደስ እንዳበሉ ደስ እንዳበሉ እናሰራሕና እናሰራሕና ፅቡቕ እንዳመፀ እሱ ከዓ ስለ ዝፈትዎ ፅቡቕ ገይሩ ሰሪሕዎ ተላሉ ውጂ በዚ ኣጋጣሚ ከመስግኖ ፈቱ። ሕጂ ሓንቲ ጓይላ ኢና ክንገብራ ሓሲብና። ሽዑ ዘመናዊ እዩ ብዙሕ ነይሩ፣ ጓይላ ውሕድ ነይሩ። ሕጂ ትበልዒ እንጀራ ትብል ደርፊ ኣላትኒ፣ እሳ ርእስቲ ክንገብራ ኢና፣ ገለ ሸሞንተ ደርፊ ክንዘርግሕ ኢና ምስ በልና፣ እቲ ናይ ተላ ሞራል፣ እቲ ኣብቲ ከባቢ ዝነበሩ ሰባት ገለ ሞራል ምስ ገበረለይ፣ ክልተ ደርፊ ጓይላ ክንውስኽ ኣለና ተባሂልና፣ ኣስቴርን እንታይ ዋጋ ኣለዎን ተወሊደን ማለት እዩ። ኣዝየን ጥዑማት መፅየን። ብጣዕሚ። ሽዑኡ ናይ ምዝርጋሕ ከዓ ሽግር ኣሎ። ቤት ሙዚቃታት ንዓይ ኣይፈልጡን እዮም። ከምዚ ሕጂ ዩቲዩብ ኣሎ፣ ህድሞና ገለ ብዙሓት ምሽ ኣለዋ። ሽዑ ከዓ ቤት ሙዚቃ ኣፓቼ፣ ኤርትራ ቤት ሙዚቃ፣ ሳሊና ቤት ሙዚቃ እዩ ነይሩ። 2007 ኢና እዋ። 2007። ቤት ሙዚቃ እዮም ነይሮም። ሕጂ ኣይፈልጡንን እዮም ንዓይ። ሓዊ ሓዊ ደረፍቲ ከዓ ነይሮም ሽዑ። ከይደ እዚኣ ካሴት ኣላትኒ ገለ ገለ ብሎም ይሰምዕዎ፣ ደሓን ይደዋወሉ እዮም፣ ገለ መለታት፣ ገለ ብሰብ ብሰብ ሽዑ ሓደ ሰምዓ። እሞ እዚኣ ክገዝኣ እየ ገለ ኢሉ ሳሊና ቤት ሙዚቃ ገዝኣ ማለት እዩ። ገዚእዋ ናብ ህዝቢ ተዘርጊሓ ፅቡቕ ተቐባልነት ከዓ ረኺበ ማለት እዩ። ፅቡቕ፣ ፅቡቕ ወዲ ሰዓረ ሓወይ። ኣብቲ ዕድመ ንእስነት ከምዚ ዓይነት ፍርያት ከፍሪ ዝኽእል መንእሰይ ምህላውና ብጣዕሚ ኢና ኩርዓት። ብቁጠባዊ ኩነታት፣ ብኩሉ ነገር። ብኩሉ መዳይ። ሓንቲ ንፅል ደርፊ ሒዙ ይመፅን። ብድፍረት እኮ እዚ። እኮ ድፍረት ናይ ሞያዊ ብቕዓት ይበሃል። ሙሉእ ኣልቡም ኣብኡ ከለኻ ክትሰርሕ ቀሊል ነገር ኣይኮነን። ግን ኣነ እንታይ ተገሪመ መሲልኩም ኣብዚ? ሕራይ ጂጂ። ብንእሽተይ እተን ደርፊ ሰሪሕወን። እንደገና ናይ ፍቕሪ እየን። ብንእሽተይ ከሎ ኣፍቂሩ ዶ ነይሩ ኸውን ኣብ መንጎ ክሕግዘኩም? ኖ፣ ኖ፣ ጽቡቕ። ንመጽእ እንዲና። ሕጂ እንታይ ይመስለካ? ኣይንገድፎን እኮ ኢና። እቲ ግዜ ንኸፍቅር ማለት ቅድሚ ሕጂ ዕሊሉ ዕድመ የፍቅዶ እዩ። ዕድመ የፍቅዶ እዩ። ተረዲኻኒ? ዕድመ ኩትትና ግዜ እዩ ነይሩ። ቤንትታት ኣብቲ ዒስራታት እዩ ነይሩ። ምስኡ ንእስነት ህሩግ ብለካ፣ ገለ መለታት፣ ገለ ሕጂ ግድን ክተፍቅር ተኣሽሙ እዩ። ካብ ፍቕሪ ተበጊሰ የውፅእ። ፍቕሪ እኮ ደርፊ የስርሐካ እዩ። ንፉዕ ኣፍቃሪ ተኾንካ፣ ደራፋይ ተኾንካ፣ ብዙሕ ደርፍታት እናፍረኻ ኢኻ ትኸይድ። ከምዚ ናይ ህንዲ። እዋ፣ ሕጂ እቲ ፍቕሪ ቅርፁ ስለ ዝቀያይር፣ እስኻ ከዓ ምስኡ እንዳበርታዕኻ ኢኻ ትኸይድ። ሓቂ እዩ። ሓቂ እዩ። ብጣዕሚ ንእኡ ተደሪኹ ክሰርሕ ምኽኣሉ ከማን ሓደ ዓቢ ነገር እዩ። ወዲ ሰዓረ ሓወይ፣ ሓደ ዕብይ ዝበለ ጉጅለ ኣለካ፣ ምስ ፖሊስ ኦርኬስትራ ኢኻ። ሓቀይ ዶ? ጉጅለ ባህሊ ፖሊስ ኦርኬስትራ እዩ። እወ። ኣብኡ እውን ብዙሕ ስርሓት መዛሙር፣ ወላ ናይቲ ጉጅለ፣ ወላ እውን ንኻልእ ትካላት ዝኸውን መዛሙር እውን ኣፍሪኻ ኢኻ። ኣብ ምስራሕ እቲ ስራሕ ከመይ ኢኻ? ኣብ ግጥሚ፣ ኣብ ዜማ ብዙሕ ተሳታፍነት ኣለካ ድዩ ወላ? እዋ። ሕጂ ኣብ ፖሊስ ቅድሚ ናብ ባህሊ ምምፃእና መደበራት ኢና ነርና። ሕጂ ኣብ መደበራት እዚ ባህሊ ይቆመን ነይሩ። ባህሊ ምስ ቆመ ሽዑ ናብ ባህሊ ምስ መፀና ልክዕ ከም ኩለን ጉጅለታት ጉንበት 24፣ 20 ሰነ፣ 1 መስከረም፣ ንጉስጉስ፣ ሳዋ፣ ኩሉ ቦታታት እናኸድና ብጣዕሚ ንፉዓት ጉጅለ ባህሊ እዮም። እንዳኸድና ንጉስጉስ። እግሩ እግሩ ከዓ ሬድዮ ምስ ተጀመረ ከዓ ሬድዮ መዝሙር ሰሪሐ እየ ባዕለይ ማለት እየ። ግጥሚ ዜማ ገይረ፣ እታ ኣብ ሬድዮ ትፍኖ ዘላ መዝሙር ናተይ እያ። እዛ ኣብ ቀስተ ድሕነት ትመፅእ ከዓ ኣብዚ ቴሌቪዥን ኣብ ሰሙን ክልተ ግዜ ትመፅእ መዝሙር ከዓ ባዕለይ ግጥሚ ዜማን ሰሪሐ እየ ማለት እየ። ምስቶም ሙዚቀኛታት ናትና ኮይና ማለት እዩ። ብጣዕሚ ጽቡቕ። ጽቡቕ ብሉጽ ስራሕ እዩ። ካልእ ኩርናዕ ከኣ የርእየካ። ኣንበሳ ወዲ ሰዓረ ሓወይ። ንፉዕ፣ ንፉዕ፣ ንፉዕ። ጂጂ፣ እስከ ቅድሚ ናብ ሕቶ ምስጋረይ፣ ከመይ ተስተማቕሮ ናይ ዓርክኻ ደርፍታት? ኣነ ዓርከይ ኢለ ድየ ኮንኩ ናይ ብልቤ፣ ብደርፊ ይኮናን ተቃሪብና፣ ስዊ ብኮሜዲ ይኮነን ቀሪብና፣ ከም ሰብ ኢና ተላሊና ሓደ መዓልቲ። ኣብ ቂድሙ ደኣ ኮይኑ እምበር ናይ ብሓቂ ጥዑም ሰብ እዩ በረኸት። ዝያዳ እዩ ስድሮ ገልፅዎ ክእሉ እንዲዮም፣ ልዕሊ ስድሮ ከዓ ኣነ ገልፂ እየ። ምክንያቱ ገለ ሰብ ኣብ ስድራ ዘለዎም ፀባይን ካብ ወፃእን በበይኑ እዩ። ሓቀ ተደይ ተጋጌ። ሕጂ ስራሓቱ ብዘይቀልዓለም ወድንቕ እየ። ዋላ እጾሌ ተዝብል ኣነ ንስራሓቱስ ልዕሊ 5 ሚልዮን ዝፈትዎ ናቱ ሰብ ስለ ዘሎ ሲ ተጸላኢልኒ እምበር። ሕጂ እንታይ ዝመስለካ ኣሪ፣ ሕጂ ኣብቲ ሓቂ መፂና ክንዕልል እንተኮይንና፣ ሕጂ ኣብዚ ሜድያ ስለ ዝኾነ እዩ ፅቡቕ ዝዛረብ እምበር፣ ጂጂ ነቶም ደርፊ ብውልቂ እዩ ዝፈትዎም፣ ኣብ ቅድሚያ ኣይፈትዎምን እዩ። ብውልቁ ዋላ ሕጂ በይኑ። ኣብ ባራት ወይ ኣብ ገለ መለታት ገለ ስማዕ ምሽ? ሕጂ ትበልዕ እንጀራ ገለ ትበልዕዮ እንጀራ ትብል። ዋይ፣ ምስ እኽሊ ዝተኣሳስርስ ብዙሕ ነገር እዩ ዘለካ ይብለኒ። ሕጂ ሽሮ ክበይነይ ከዓ ትመፅእ፣ ሽሮ ክበይነይ። በቃ ኩሉ ክትጉብቶ ኢኻ ትደሊ በይንኻ። ኣይሕጎስን። በይኑ ምስ ከረ እንዲ ዕስዕስዕ ኮን ኣብ ገዝኡ። ኣታ በይነይ ደይ ትብለኒ እዚኣስ፣ ኣብ በይንኻ እዩ ትብለካ። እዚ እኮ ክንደይ ሰብ ዝሰምዖ እታ በረኸት ሓወይ እምበር እሳ እንዳተኣግና ሞታ ኣስቴረ ይብል። ኣንታ ካብዘን ደቂ ኣንስትዮ እንደውፅኣ ኣቦይ ናፊቐ ወይ ሓተነይ ኣደይ በል ብሎ። ኣብ በይንና እዩ ግን። ናይ ፍትወት ዶ በጎሶ እዩ። ሕጅስ፣ እወ፣ እወ፣ ኣስቱካ ሕጂ ገለመታት፣ ኖ፣ ኖ፣ ነታ ኩዕሶ እኳ እዩ ኣስቱካ ድብል እምበር፣ ንጓል ኣፅድፋ እኮ ማለት እዩ። ኣፅድፋ። ኣይኮነን፣ ሕጂ ኣስቱካ፣ ኣስቱካ ከዓ ናይ ኣስቴር መቀባጠሪ። እወ፣ እወ። ተረዲኻኒ? ሽዑ ድመፀ ናይ ኣስቴር። ሕጂ ኣስቴራስ ብኸመይ ይቀባጠር ነይሩ ቅድሚኡ? ኣስቱካ። ኣስቱ፣ ኣስቴራ፣ ኣስቴሪና፣ ገለ መለታት ገለ እዩ ነይሩ። ሽዑ ተሕፅሮ፣ ከምዚ ታሽሙስ ኣስቱካ ኢልካ ትሕፅሮ። ተመቅሮ። ተመቅሮ። እንዳ ሕጂ ከምኡ ኣስማት ተመቅሮ። ብዙሕ ሕጂ ከምኡ ይርኢ ኣነ። ኣብ ከምዚአን ከድንቆ መዓት እየ ንወተዓረ። ሓዉ መስፍን ኢልካ ምሽ እንታይ ይብሎ ንመስፍን? መሳፍንቲ ሜሮን ዝበሃል ኣሎ ከዓ ዓርኩ። መቸም ወተዓረ ኩሉ ሰብ ፈታዊ ሓቂ ዘረባ። ንሜሮን ከዓ እንታይ ይብሎ? ሜራውንቲ። ሕጂ እሶም ከዓ እንታይ ይብሎ? ነዛ በረኸት በረኸታውቲ ዶ ክንብለካ? ብዙሓት በረኸት ክትኮኑ እዮም። እዋ፣ ከባዝሕዋ። ኣላ እንዶ ጥዕምትን ምቅርትን ዝኾነት ሳጓ ኣላቶ ወተዓረ። ወተዓረ ኣብ ሊላታ ገርመካ በርሕ ኣብ ሊላታ። ኣነ ሕጂ ነበረሲ ካብ ነዊሕ ካብ 2004 እየ ዝፈልጦ። ኣብ ትምህርቲ ብሓደ ነርና ኢልካ። ብራቮ። ኣብ ቤት ትምህርቲ ባርካ በዓል በሬ ቅድሜና 2 ዓመት ገለ ነርካ በርሕ ሓወይ። ሽዑ ናይንዝ ግሬድ ነርና ንሕና። ሽዑ እየ ዝፈልጦ። ወተዓረ በቃ እታ ሳጓሲ ዓብላሊት እያ ነይራ። ብጣዕሚ። ሕጂ ዋላ ኣብዚኣ ሲ እቲ ከመይ ኢንተርቪው ነይሩ ግን? ኣብዚኣ ክሓተካ ኣይተሓዘለይ። በሬ እንዳሓተትኩም እንደ ኖ፣ ኖ፣ ሕተትና። ኣነ ከዓ ሓቂ ክንዛረብ ኢና። ብዛዕባ ትምህርቲ ኢልኒ ይፈልጥኒ። እዋ። ሕጂ ወዲ ክላሱ፣ ኣነ ሕጂ ጅጂ ሓወይ ወዲ ክላሱ ስለ ዘይነበርኩ ናይ 2 ዓመት ፍልልይ ስለ ዝነበረና ከምዚ ነይሩ ክብለካ ኣይክእልኒ። ግን ሕልፍ ክትብል ከለኻ እቲ ሕሜታ ትሰምዖ ማለት እዩ። ወተዓረ ብጣዕሚ ኣብ ትምህርቲ ዝያዳ ከዓ ባዕሉ ይገልፆ እንታይ ዓይነት ሓይሊ ከም ዝነበሮ እቶም መማህርቲ እዮም ዝፈልጥዎ። ጥራሕ ከምዚ ሕውስ ሰብን ምስ ኩሉ ፍትውን ዋላ ንእሽተይ ኮንካስ ከምዚ ምሽ ሽዑስ ሃይ ስኩል ኢኻ ትኣቱ ኣይንዓቐካን እዩ። እወ፣ እወ። ከምዚ ፍቕሪ ዘርእየካ ትፃወት ሳልባት ገለገለ ምሽ ኣብ ገለ ሕጂ ትርብሾም ኢኻ ነቶም 11 ዘለዉ። ብኸመይ እየ ዝዝክሮ ወተዓረ። ሰጉኻ ገለ መለ። ሕጂ ካብ ሽዑ ሳይርስዑን እየ። 2004 ገለ ቀሊል ኣይኮነን። 2005 20 ዓመት ቀሪብና ኣለና። ከመይ ነይሩ? እንዲያ ንፍዖ ዶ ነይሩ ኸውን? እዚኣ ወዲ ክላስ ይነበርኩም ባይልካ። ደሓን ኮመንት ይፅሓፍ። ኣዝሕል ኣቢልና ክንሓቶ ኢና ጅጂ ሓወይ። ጅጂ፣ ኖ፣ ኖ፣ ሓቅኻ ኢኻ ዘለኻ። ኣነ እኮ ይነግረካ እየ። እቲ ናተይ ኮፍ ኢልና ንዕልል ምሽ ቀጻሊ ናይ ልበይ እየ ደዕልሎ ኣነ። ናይ ልበይ። ሕጂ ጅጂ፣ ኣነ ንፉዕ ትምህርቲ ይነበርኩን። ልክዕ ብትምህርቲ ጥራሕ ክሓልፈልካ ኣይኮነን፣ ወይ ብስነ ጥበብ ጥራሕ ክሓልፈለይ ኣይኮነን። ናትካ ዝበሎ ኣምላኽ ከብለካ እዩ። ሕጂ ኣብቲ ትምህርቲ ንፉዕ ኣይነበርኩን፣ ግን ክላስ ኣክቲቪቲ 100 ካብ 100 የምፅእ። ንምንታይ? ኣብ ክላስ ኣይረብሽን እየ፣ ስነ ስርዓት ገይረ ኸይድ ኣየበኩርን እየ። እቲ ትምህርቲ እዩ ደይኣትወኒ ነይሩ። መዝሙር ገ ሕጂ ኖ፣ ኖ፣ ሞኒተር ከዓ ኸውን ነይረ፣ ምክትል ሞኒተር፣ ሞኒተር ገለ ከዓ። 50 ሚእታዊት ሕጂ እንታይ ኣሎ? ብትምህርቲ ጥራይ ኮንካ ነቲ ቤት ትምህርቲ እኮ ተበርክተሉ። ተረዲኻኒ? ስነ ስርዓት ጌርካ፣ ስነ ምግባር ጌርካ እንተ ኸይድካ እውን እኹል እዩ። ላ፣ ላ፣ ዋላ ነጥቢ ትኩን ሞኒተር ኮይንካ ከዓ ተምሃሮ ዝግ ተቢልካሎም ኣብ ነገር 50 ሚእታዊት ናይ ባጀላስ ተወዲኡ ኣሎ። ዳይሬክተር ክሊፕ ክንሰርሕ እንታይ ዋጋ ኣለዎ ምስ ከድና፣ እታ ደርፊ ወሊዕዋ ንሰምዓ፣ ሰምዓ፣ ሰምዓስ ንመካኒክ ሂበካ ነይረ በረኸት ወደይ። ንመካኒክ ሂበካ ነይረ። እንኳዕ ደራፋይ ኮንካ ድሌትካ ሰኣሊ ኢሉ። ሕጂ ሲ ብዝኾነ ሲ ክተበርክት ትኽእል ኢኻ ኣብቲ ግድን ኣይኮንካን ኣብ ትምህርቲ ክተብል። ናይ ብሓቂ፣ ናይ ብሓቂ። ኣነ እታ ተዘክሮ እንደ ካብ ሽዑ ስለ ዝፈልጠካስ ፍቱው ስለ ዝነበረ ብሰብ ብኸምኡ እየ ዝያዳ ኣነስ እዚ ዕላልና ኣመንጎ ኣቢለስ ጥዑም ድምፁ እንደ ክሰምዕ ደልየ ደለኹ። ጽቡቕ። ወተዓር ሓወይ ካብተን ጥዑማት ምቁራት ዝኾና ደርፍታትካ እስኪ ገለ ስማዕ። ኦኬ። ሕጂ ኩለን እንደ ድፈትወን ኣነ ዝያዳ ግን ኣስቱካ እያ ዝያዳ ተኣሽሙ ትገብረኒ ዋላ እቲ ህርመታ ምስቲ ሰዓል ሓይሜ ዘለኹ። መልክዐይ ድዩ ኸፊኡ ዕድመዩ ሓፂሩኪ መኽሰብ ምስ ሰብ ገንዘብ ንዋቱ ኣሚንኪ። ዕድለይ ድዩ ኸፊኡ ዒደዩ ሓፂሩኪ መኽሰብ ምስ ሰብ ገንዘብ ንዋቱ ኣሚንኪ። ንመልክዐይ ድዩ ድኽነት ናቲ ንመን ጸሊኺ ኣስቴር መጻርርቲ። ንብሕተይ ድዩ ድኽነት ናቲ ንመን ጸሊኺ ኣስቴር መጻርርቲ። ዋው። ኣብ ድርብ ኣይበፅሐን እምበር ክቕበሎ ሓስየ ማለት ዕልል እየ ክብለልካ ሓስየ እምበር እታ ድርብ ረሲዐ እያ ናይ ነዊሕ ዲኻ ክቕበሎ ሓስየ ዕልል ክብለሉ ሓስየ። ምቕባል ስምፍቱ። ጽቡቕ ጻዕሪ ሓወይ፣ የቐንየልና። ጽቡቕ፣ ኣጆኻ፣ ካብዚ ብዝበልጽ ስራሕ ካልእ ኢና ክንጽበየካ። ምስቲ ካብ እዋን ናብ እዋን እናፍረኻዮ ትኸይድ ዘለኻ፣ ሕጂ ነዊሕ ጌርካ ኣለኻ መስለኒ በሪ ሓወይ። ኣብዚ ቀረባ እዋናት ንጽበዮ ስራሓት ኣሎ ድዩ? እወ፣ እንታይ ድዩ መስለካ? ኣረ፣ ካብቲ ስራሕ እኮ ኣይንዓርፍን ኢና። ሕጂ ኣነ ካልእ ሞያ የብለይን፣ ባትላሜራ ኣይክእልኒ፣ ፋጉሮ ኣይክእል፣ ፈለኛሞ ኣይክእል። ኣብኡ እየ ዝሰርሕ። ተረዲኻኒ? ሕጂ ገዛኻ ከይድካ መተርኣስ መደቀሲ ጥራይ ኣይኮነን። ኣብ መተርኣስ ትሓስቦ ነገር ኣሎ። ተረዲኻኒ? ሕጂ ሰብ ከዓ በዚ ፓራዱባ ርእየካ፣ በዚ ገለ ርእየካ። ኣነ ብኡ ዝኸይድ ዜማ ከውፅእ እየ ዝኸይድ። ተረዲኻኒ? ሕጂ በዚ ርእየካ፣ በዚ ናይ ዓዲ ጓዕዳ ንግደት ነይራ ድያ ገለ ብለካ ኣይኮነን። እስኻ ኣነስ ብኡ ከምኡ እየ፣ እቲ ናተይ ኣሰራርሓ ናይ ዜማ፣ እወ፣ ናይ ዜማ ኣሰራርሓ ኣብ መገዲ ከማ ሰብ ክረኽበኒ ይደሊኒ። ተረዲኻኒ? ከይትጠፍአኒ ጥራሕ። ሕጂ ሞባይል ኣሎ ትመልኦ፣ ዋላ ኣብቲ ሞባይል ብዙሕ ድራማት ኣለካ፣ ብድራማት ጌርካ እንዳተፃወትካ ገለ መለታት ገለ ትሰርሕ። ሕጂ ምስቲ ግዜ ክትከይድ ፅቡቕ እዩ። ሕጂ እቲ ግዜ ከዓ ይቀያየረካ። ሓንሳእ ደርፊ ኣብ ደቂቕን ፈረቓን ይድረብ። እቲ ኢንዳስትሪ ናይ ደርፍስ ከመይ ከመይ ይኸውን ገለ ኣንፈትካ ጠፍአካ። እወ፣ እወ፣ እወ። ቀልጢፉ ቅልጡፍ ዝኾነ ምፍራይ ብቕዓቱ ከዓ ዝጎደለ ዓይነት ይኸውን። ሕጂ ዕድመ እውን ኣይህልዎን። ኳሊቲ ሒዝካ ክትመጽእ ትደሊ። ምስ ሕሩይ ዳንኤል ዝሰርሕ ኣለኹ ሕጂ። ተረዲኻኒ? 14 ደርፊ ዘመናዊ ዝሰርሕ ኣለኹ። ብጥርኑፍ ብጅምላ። ኩሉ ዘመናዊ ይኮነን። ሽዱሽተ ዘመናዊ፣ እቲ ካልእ ሽዱሽተ ጓይላ፣ እቲ ካልእ ዘመናዊ ንሰርሖ ኣለና። ለይትን ቀትርን ኣብኡ ንኸይድ፣ ነዐሪ፣ ገለ መለታት። እሱ ኸዓ ንፉዕ ሙዚቀኛ እዩ። ኣብ ደይ ተኣትውዎ፣ ኣብ ዓለም ዘሎ ሙዚቃ ገለ መለታት። ሕጂ ተጣፊእኻ ከምኡ ምስራሕ ይሓይሽ። እወ። ሕጂ እቲ ግዜ ኸዓ እንዳጸበቐልካ፣ እንዳጸበቐልካ ተመጺኡ፣ እቲ ናይ ሰማዒ ተኣሽሙኻ ተቐባልነት ይመጽእ። እዚ መጀመርታ ኣልቡም ምስ ኣውፀና፣ ህዝቢ ከም ሕሱም እዩ ገዚእዎ እዚ ካሴትና። ገዚእዎ፣ ናይ እዚ ብሓቂ። ናስትሮ እዩ ነይሩ፣ ገዚእዎ። ናይ ብሓቂ። ሽዑ ሲዲ መጺኡ፣ ፍላሽ ዝበሃል መጺኡ። ሕጂ ንዘራረብ፣ እቶም ኣዕሩኽተይ ሽዑ ነይሮም ደረፍቲ፣ ነዕልል ገለ መለታት፣ ገለ ፍላሽ፣ ክላእ ገለ መለታት ክለ ኢልና ነዕልል። ኣነስ ገለ ዜና ተዝመጽእ ይብሎም። እንታይ ዜና? ሓንቲ ዜናስ፣ እዎ፣ ኣብ ዩኒቨርሲቲ ኦክስፎርድ ዝተገብረ ምርምር፣ ፍላሽ ተሰሚዕካ ናይ ምጽማም ተኽእሎኻ ይዓቢ እዩ ዝብል። ገለ ናብ ከምኡ ኮይና ወዲቕና። መጽናዕታዊ ጽሑፍ ተቢሉ ኢልዎ ብገለ ይጋዋሕ፣ ዋላ ብሞዛይክ ገለ እሞ ይምጻእ። ሽዑ ገዛ ሓንቲ ቆልዓ ፍላሽ የቱ ክተብላ ከላስ፣ ፍላሽ ድያ ኣቲ ቆልዓ? ገለ ኢለንስ ከምኡ፣ ናብ ከምኡ ወዲቕና ማለት እዩ። ሕጂ ደርፊ ተውፅእ፣ ደርፊ ተውፅእ ሕጂ። ደርፊ ውፅእ ኣለኹ፣ እስከ ኣስግረለይ ይብለካ። ወይ ብቕርሺ ትሽየጥ። ገለ ሕጂ። ቀሊል ኣይኮነን። እቲ ክብርን ድኻምን ናይቲ ስራሕ እዩ ቫልዩ ዝጎድል ዘሎ። ናይ ብሓቂ እዩ ሕጂ ዘድልየካ። እሱታት ከዓ ለስ ገብረካ እዩ። ንዓይ ጥራይ ኣይኮነን። ብዙሓት ናትና ደረፍቲ ኣዕሩኽትናን ገለ መለታትን ገለ ስቕ ኢሎም። ካብ ጉያ ስራሕ ነዚ ከም ዝሕትል እዩ ዝገብረካ ኩሉ ግዜ። እዚ ከምዚ ዓይነት ሕጊ ዘይብሉ ወይ እውን ሞራል ናይቲ ስነ ጥበበኛ ንታሕቲ ዘጉድል ነገራት ምስ ዝህሉ ኩሉ ግዜ ንድሕሪት ንክዝሕትል እዩ ብፍላይ ኣብ ዝገብረካ። ዓድና ሕጂ ኣብዚኣ ክንፀቕጣ ራሄለ፣ ብፍላይ ኣብ ዓድና፣ ምክንያቱ ኣብቲ ናይ ሲኔማዊ ዓለም ወይ ድማ ኣብቲ ምዕቡል ዓለም እንድሕር ኮይኑ ኣብ ኣይቱንስ ኣብ ካልእ ኣብ ካልእ ፅዒንካ ከምዚ ፓያብል ወይ ድማ ተኸፋሊ ኮንካስ ካብኡ ትረብሓሉ ኩነታት ኣሎ። ኣብ ዓድና ግን ኣብ ሓንቲ ናይ ሙዚቃ ምስ ተዘርግሐት ሸርኢት ጌርካ ናብ ኩላ እንዳሸርሸርካ ኣስመራ ዝፀንሐት ተሰነይ ትረአ እታ ስራሕ። ሕጂ እዚ ገለ ሓደ መካኒዝም ክመፅእ ኣለዎ። ገለ ገለ ኣፕሊኬሽናት ከማን ኣማዕቢሎም ነይሮም ኣብዚ ቀረባ ግዜ እዞም ናይ ቤት ሙዚቃታት ነብሲ ወከፍ ሓንቲ ስራሕ ሲ ትገዝኣ ብ100 ሓባ ትሰማማዕ ምስኦም እሳ ተዘርጊሓ ምስ ወደአት ጠጠው ትብል። ሕጂ ከምኡ ናይ ፕሮግራመርስ ክኢላታት ሓደ መካኒዝም ክመፅእ ኣለዎ ሓደ ስራሕ። ምክንያቱ ስነ ጥበባዊ ክንደይ ፅዒሩ ካብታ ዘይብሉ እዩ ዘምፅኦ ዘሎ። ሓንቲ ስራሕ ኣይኮንካን ትሰርሕ ዘለካ ጂጂ ሓወይ። ሎምስ ሓንቲ ክሊፕ ንክትፈሪ ክንደይ ወፃኢታት ትወፃስ ኣካየድ ስራሕ ኮይናስ ርኢና ኢና እቲ ስራሕ። ኣሽሓት ዝሓትት ስራሕ እዩ፣ ዋጋ መኪና እዩ። ሕጂ ክብሪ ሃቦ እቲ ተኸታታላይ ኣብ ዩቲዩብ እናተኸታተለ ሚልዮናት ተራእዩ ፅቡቕ ዝኾነ እንተወሓደ ዋላ ነተን ወፃኢታት ክሽፍና ዘኽእለን ምዃኑ ሓደ ካብቲ ብሉፅ ነገር እዩ። ጎኑ ጎኑ ግን ዘበነ ካሴት ይመለሰለይ ትብለሉ እዋን ትዝክረሉ ግዜ። ሕጂ ኣነ እዚኣ ግን እንታይ ምስ በልኩ ኣሮን፣ ብፍላይ ኣብዚ ዓዲ እናተዛሪብና ፅቡቕ ኣለኻ። እቲ ዘሎ ኣብዚ ዓዲ ዘሎ ሰብ እውን ጎስጓስ ስለ ዘይካየደሉ እዩ እምበር፣ ሓደ ሰብ እንዳ ሻሂ ከይዱ ክንደይ ድዩ ዘጥፍእ? ሕጂ ዋላ ሼር ገይሩ ክወስዶ ከሎ፣ ነቲ ስራሕ ስለ ዝፈትዎ፣ ነቲ ጥበብ ክሰምዖ ስለ ዝደለየ እምበር፣ ነቲ ኣርቲስት ክሃሲ ኢሉ ኣይኮነን። ሃሲ ኣብዚ እቲ ዘሎ ሰብ ዘይኮነ፣ ኣነ ዝብል እቶም ቤት ሙዚቃታት እምበር። እቶም ቤት ሙዚቃ ሲ ንሓንቲ ስራሕ ሰሪሕካያ ኣብ ዩቲዩብ ተዘርጊሓ ሲ ብክንደይ ይዕድጉልካ ኣብዚ ዓዲ፣ እሶም ይፈልጥዎም እዮም። እቲ ሰብ ግን ስራሕ ከስተማቕር፣ ናይ ዓዱ ክሰምዕ ክርኢ ኢሉ እዩ እምበር ነቲ ኣርቲስት ንክሃሲ ኢሉ ኣይኮነን። ዋላ ንሱ ሕጂ እዛ ከምዚ ዓይነት ጎስጓስ፣ ዋ፣ እንታይ እያ 3 ቅርሺ እሞ? ዋላ ንሓንቲ ስራሕ ሲ ንሓንቲ ደርፊ ካብ ሓደ ቤት ሙዚቃ ብ5 ናቕፋ ወሲድዋ ሲ፣ ዋ፣ ንዓባ ሰብ ክንደይ ደጥፍእ ኣይኮነን። ነዚ ንኣርቲስት ንክትሕግዝ ሲ፣ ዋ፣ ኣብ ዘይከውን እንድዩ ዝጠፍእ፣ ዋላ ንቆልዓ ከማን ስኢልካ ሌካ ሌካ ኩሩምቱ ሕሙሞ ምዃኑ እንዳፈለጥካ፣ ቸኮላታ ኣስናኑ ከነቓንቆ ምዃኑ እንዳፈለጥካ ዲኻ ወርሒ ሙሉእ ተብልዖ? ሕጂ እንታይ እሞ ንሓደ ኣብ ጥበብ ዘሎ ስራሕ፣ ገለሲ እቲ ክስታይ ነጊርካ። እወ፣ እቲ ህዝቢ ሕጂ ሰብ ክሃሲ ኢሉ ደይኮነ፣ ነቲ ጥበብ ከስተማቕር ዳ እምበር ነቲ ኣርቲስት ከዕኑ ኢሉ ኣይኮነን። ኣብኡ ግን መን እዮም እቶም ዘርጋሕቲ ግን እንዳፈለጡ እዮም ዝገብርዎ ኮይኑ ዝስማዓኒ። ኣብዚ ሕጂ ጅጃ ሓወይ ልቢ ሃቦም እንደ ብቴክኖሎጂ ኢኻ ነጠጠ ከተብሎም ትኽእል። ዋላ ብመዳይ እቲ ቢዝነስ ዘይኮነ ናዳ ጎስጓስ ከም ዘይዝርጋሕ ነቲ ስራሕ ጌርካ ሓደ ኣፕሊኬሽን ማዕቢሉ ብኸምኡ ልክዕ ከምዚ ኣብ ቀረባ እዋናት ናይ ፊልምታት ብመሸጣ ዝነበረ ልክዕ ከምኡ ዋላ እቲ ናይ ምስግጋር ሲ መካኒዝም ክትፈጥረሉ ትኽእል ኢኻ። ዕድመን ጥዕናን ንፕሮግራመርስ ጸገም ዘለዎ ይኮን። ሕጂ ከምኡ ዓይነት ክጽቀጠሉ ይግብኦ። እዋ። ዕዮ ገዛ ናይዞም ናይ ኣይቲ ክኢላታት እንድያ። ኣብ ርእሲኻን ኣብ ርእሲ ብጾትካን ከም ደላ ከዓ ፍለጥ ኢኻ። እዚኣ በዚኣ መንገዲ። ኣታ ባይትኻ ኣሎ ባይ። ኣዋ። ነታ ገዲፋ ናይ ሓማታ ዲዳ ደሎ። ዓብዪ እንዲና፣ ንዕንዑ እንዲና ክንዛረብ ጅጂ ሓወይ። ጽቡቕ። የቐንየልና በሪ ሓወይ። በሪ ሓወይ። ናብ ውድድርና ዶ ክንከይድ ሓቂ? ንጅጂ ሓንቲ ዘክራ ኢለ እየ ከይረስዓ ክነግሮ። ጅጂ ሓወይ፣ እታ ዓንተወይ ዘዕለልኩኻ፣ ምስ ኩሉ ኮሜድያዊ ስራሓትካስ ብፍሉይ ዘጋጠመካ ኣብ መርዓ ክኸውን ይኽእል፣ ኣብ ካልእ፣ ኣብ ካልእ ኣዴታት ዝረኸባኻ ድየን፣ ዓበይቲ ዝረኸቡኻ ድዮም? ፍሉይ ተዘክሮ እንታይ ኣለካ? ክስታይሲ ኣብ መዘንግዕ ካሜራ ነይራ ዘጋጠመትኒ ይርስዓ። ኣብ ሚኒስትሪ ዜና ሲ ልዕሊ 5 ዓመት ናይ መዘንግዕ ካሜራ ሰዳሉ ነይረ። ሕጂ ኣብኣ ዘጋጠመትኒስ ሓደ ሓድሽ ሰብ ኣምፂና ንክሰርሕ። ሕጂ እታ ስራሕ ከዓ እንታይ እያ? መስረቂ ከምዚ ሮታ ናይ መኪና ሂብና፣ እዚ መፍትሒ ናይ ጎማ። ሕጂ ከይዱ ከምዚ እዩ ድኸፍተሎም እንዳ ረኣይዎ። ሕጂ ንኸይሃርምዎ ከዓ ዝዓርቕ ሰብ ጌርና። ሓደ ድልድል ዝበለ ማለት እዩ። ሕጂ እሱ ከምዚ ጎማ እንዳፈትሐ እቲ ዋና በዚ ስፔክ ገይሩ እዩ ከምዚ ገይሩ ኩሉ ገለ ይድኸ። ኣሎ መኪና ኣትዋ። ዋ መኪና እሱ ክጎየ እንዲ ሓሲቡ ከኹልሎሞ መዘንግዕ ካሜራ። ሕጂ እቲ ብዘዳለናዮ ክንዲ ገለ ድኾኑ ወዲ ከዓ ዝተደዊልዎስ በዚ ፅብት ወዲ ከዓ ኣትይዋ። ሕጂ እቲ ወዲ ሽው ኢሉ መፂኡ በዚ ሓንቆ። ሕጂ ምስ ሓነቆ እንታይ ትገብር ኣለኻ ኢልዎ እስከ ሃድም ሒዙ ልክዕ ኣሃርሞ ማለት እዩ። ሕጂ እሱ ከዓ ሲ መዘንግዕ ካሜራ እዩ ክንዲ ድብሎ ሳኒ ከዓ እታ ንቐድሓላ ነበርና መኪና እቲ ማኒላ ናይ ውሽጢ ሲ ኣይክፈትን እዩ። ጥራይ ድብል ብውሽጢ ኮይነ። እቲ ከዓ በቲ ተደዊልዎ እኳ ኣይተጠዊ። ወዲ ሒዙ ተኩስዖ፣ ተኩስዖ። ድሕሪ ክንደይ ብናይ ቤትሮ ወፂና ንሕዞ። መዘንግዕ ካሜራ ይብሎስ ድሓር ንዓይ ምስ ረኣየንስ እሞ ተገልቢጠ ንዑ ዘንጊዐ እየ ኣለኹ። ብእውነት ዝተሃርመሲ ልክዕ ክሃርመካ ምስ ጀመረስ እንታይ ኮንካ መዘንግዕ ካሜራ እዩ ደይትብሎ ተበልኮስ ተፀሚመ እንዲ ክውዳእ ደሊ። እሱ እንደላይ እዩ። ኣፅሚምዎ እዩ ዝሃርምዎ እዩ። እዚኣ ዘይርስዓ ኣብ ጅጃርጋ። እወ፣ ኣብ ሙዚቃ ካልእ ነይራ ደይርስዓ ሙዚቃ። ናይ ቲቪ ኤረ ዘዳለዎ ናይ መጀመርታ ሲ ኣብ ኪቦርድ ዝፃወት ነይረ ኣብ ደቀ ሙዚቀኛ ምሓረ ምስ በዓል ኣልጋነሽ ሙዚቀኛ ምዃኑ ከዓ እዚኣ ከዓ ረሲዓ እያ ፅንሐ። ምስ ኣልጋነሽ ቺና ገለ። ሕጂ ጠቒሰያ ነይረ፣ ሓንቲ ምጥቃስ ኣይትድልየካን እያ። ሕጂ ምስ ኣልጋነሽ ቺና ንፃወት ናይ ትንሳኤ ነይሩ ኣይርስዖን እየ፣ 2001 2 እዩ ተደይ ተጋግየ። ሕጂ ኣልጋነሽ ፅቡቕ ፀወታ እያ ተፃዊታ። ሆባ ባዕለይ ዋሕስ ገለ። ሕጂ ኣብ ደቂ ተባዕትዮ እምበር ደቂ ኣንስትዮ ኣብ ጓይላ ብዙሕ ክሳይ ትገብራስ ኣይትርእይን ኢኻ ነይርካ። ሕጂ ሓደ ሰብ ረኽበና ከምዚ ርኢናኩም እሞ ንብዚ ናይ በዓል ሲ መርዓ ኣላትና ከመይ ዋ ቆልዓ ሓደ ሙዚቃ ንሰርሕ ንኽእል ኢና ብላንኻ። ሕጂ ኣልጋነሽ ቺና ናይ ፈንቅልዲ ገለ ነይሩ ስራሕ ነይርዋ ናበይ ትኸይድ ንባፅዕ ንዓምፃያ ኢኻ ተባሂለ። ሕጂ ሓደ መዓልቲ ሪኦማስ ብዙሕ ኣየለልይዋ ንኾኑ እዮም ኢለ ናይ ኣሰር ባንድ ነይራ ሓንቲ ጥፍንቕ ኢላ ጓል። ንዓ ፅዋዕ። መርዓ ኢኻ። መርዓ። ሕጂ ብላ ስምዕኒ ኣልጋነችና እዮም ኢሎም ሓንቲ መዓልቲ ሪኦማ ከለልዋ ኣይክእሉን እዮም። ሆባ ጥራይ በል ብላ። ኣልጋነች ሆብ እያ ኣብቲ መርዓስ ሆባ። ኣነ ጓሉ፣ ኣነ ጓሉ። በቃ ሕጂ ንጅምር እቲ መርዓ ንኸይድ ፀገም የለን ትብለኒ ንኣቱ። ኢንትሮ እንዳገበርናስ ሆባ ትብል። ባ ኣቲ ንዕፍቲ ድርብ እዩ ከምኡ ትበል ብላ። ነዛ ከምዚኣ ዝበልኳስ ሓሪቓ። ሸፍቲ ድርብሲ ሆባ ባ በል ብላ ኣለኹስ ማይክሮፎን ኣብ ኣፋ ከሎስ እበለኒ ኣለኹ። ኣይደገመታ ከመታ እቶም ገዛኻ ጅጅ ዓርከይ፣ እቶም ገዛኻ እንታይ ኢሎም? ኣላልዮማ ዋላ ኖርማል ጥራሕ ክሳይ ከም ቅቡል ወሲዶም? ሓሰብዋን ከማን በቃ እሳ መሲላቶም ንዓ ሒዝካ እንታይ ተባሂሉ? እታ ሆባ ማዕበልካያ ቴክኒክ ግን ቤላ ጅጅ ዓርከይ። ሆባ ጥራሕ በሊ። ገና ኣብ ኢንትሮዳክሽን ኣብ ኣርእስቲ ከሎ። ኣብቲ ድርብ በሊ ተበልኳሲ ሓሪቓ። ኣብ ድርብ ሽዑ በሊ ተበልኳሲ እበለኒ ኣለኹ። ምስ ማይክሮፎና። እወ ኩሉ ሰብ ከዓ ናባና ተከሊፊቱ። ዜንጋ ይርስዕ። እወ ጅጅ ሓወይ ፅቡቕ። ከምዚ ተዘክሮታት ማራ እዩ ኣዝዩ መሳጢ። ምክንያቱ ኣብ ባይታ ዘጋጥም ነገር ስለ ዝኾነ ንበሪ ሓወይ ከማን ድሓር ክንውከሶ ኢና። ኣብቲ ስርሑ ድዩ ኣብቲ ካልእ ኣጋጣሚ ዘጋጠሞ ነገራት ከምዚ ደስ ዝብለኒ ከምዚ ዓይነት ሕቶታት። ፅቡቕ። እሞ በሉ፣ ደጊምና ፍትዋትን ክቡራትን ተኸታተልቲ ከም ዝትከታተልዎ ዘለኹም ኣብ ምቁር ውድድር ኢና ዘለና። ጂጂ ምስ በረኸት ወታዕረ እዮም ንሎሚ ፀሚዶም ዘለዉ እዚ ውድድር እዚ። ጎኒ ጎኒ ናቱ ድማ ውድድር ጥራሕ ዘይኮነ ከምዚ ኣዛናይ ዝኾነ ዕላላትን ድሕረ ባይታታት ናቶምን እንዳጠቐስና ንኸዶ ውድድር እዩ እዚ። ስለዚ ኣብዚኣ ሕጊ ናይዛ ውድድር ክሕብረኩም እየ። እዘን ተፃሒፈን ዘለዋ ካብ ነፍሲ ወከፈን ኣርባዕተ ኢና ክንመርፅ ኣብዚኣ። ማለት ንዝያዳ መብርሂ ኣብዚአን ተዘርዚረን ካብ ዘለዋ ነናተን ነጥብን ነናተን ሚዛንን ኣለወን። ስለዚ ካብዚአን ብዕጫ ነፍሲ ወከፍኩም በብሪጋ መፂኹም ዙረት ክንገብር ኢና። እታ ሓንቲ ዝበፅሓቶ ድማ ንኣብነት ኣራንሺ በፂሐላ ክልቲኹም ነታ ምብላዕ ኣራንሺ ትወዳደርዋ። ካርድ ሞባይልን 300 ናቕፋን ድማ ኣላ ኣብዚኣ እንድሕር በፂሓ በፂሓትኩም ዕድልኩም ባዕልኹም ኢኹም ተዝርዋ፣ በብሪጋ መፂኹም ኢኹም ተዝርዋ። ስለዚ ሜላ ምጥቃም ከገድስ እዩ እዚ። እዋ ሆባ እንዳበልካ ድዩ ገለ እንዳበልካ ድዩ ጅጅ ዓርከይ ሞራል ተውህባ ነዚኣ። ኣብዚአን ኣርባዕተ ውድድራት ከነካይድና ብጀካ እዚአን ሽዑ ኣብ መወዳእታ ክልተ ኣለዋና ዘይተርፋ። ሓንቲ ናይ ዝበሰለ ስጋ ናይ ደርሆ እያ፣ እታ ካልኣይቲ ድማ ናይ ጉዕ ምብላዕ እያ። ፅቡቕ፣ ሕጂ መን ይጀምራ ነዚኣ? ወታዕረ ዓንተወይ ኮማንደር በረኸት ይጀምራ። በረ ክጅምራ እያ። ዓንተወይ ኣሕሊፍካያ እንዲኻ ጅጂ። ኮኖሉ እዩ ኸዓ። ራእያ ወታዕረ ሓወይ ኣብ ድላይካ ጌርካ በግሳ ናፅነት ናትካ እያ። ኣብ ድላይካ ጌርካ ኣብ 300 ናቕፋ ዲኻ ክትዕቅና ኣብ ደስ ዝበለካ ጌርካ ባዕልኻ በግሳ። እስከ ፈትና መጀመርታ እንታይ ክትበፅሓካ ትደሊ? እዚኣ መፈተኒ እያ ወታዕረ ሓወይ። ሕጂ ጨሊፍካያ ነርካ ካርድ ሞባይል እንተዋሕደ እውን ናብ ቱፋሕ በፂሓትካ። ሕጂ ጀምራ። ሕጂ ጀምራ እሞ ቁሩብ ቀንሳ ከም ትሪኣ ዘለኹ እቲ ሓይሊ ትቆፃፀሮ ዲኻ? ኣብ ምንታይ እዩ ጀሚርዋ ነይሩ? ኣይዝክራን እየ ከማን። ብዝኾነ ግን ዓቅና ካብ ሕሞር ጀሚሮ ንኸድ። ዋይ እዎ ወታዕረ ዓርከይ ደጊምካያ ነርካ። ልክዕ እሳ ደጊምዋ። ሜለ በፂሕካ። ኣንታ ከመይ ዓይነት ክሳይ ክልቴኹም እንዲኹም ክትበልዑ። ክልቴኹም ክትበልዑ ኢኹም። ሚዛን ከዓ ኣላትና፣ ዲጂታል ሚዛን ኣላትና። ሚዛን ማዕረ ምዃነን ንክልቲኤን ተርኢ። ኣብዚኣ ክቕረባልና እየን ሕጂ እተን ውድድር። ሜለ ስማዕ እንዶ ጅጅ ሓወይ፣ ኣዚሩ እኮ ኣብ ሕሞር ኣየብፅሓልካን፣ ኣብ ለሚን ኣየብፅሓልካን። ሕሞር ኣሎ ድዩ? ሕሞር ቀደም ፈልጥ ነይረ። ኣሎ። ክምክር ድማ ኣዚዝና ሕሞር። ሕሞር ኣሎ ኣሎ ኣብዛ መዓር ውድድር ኣሎ። ኣጥሚዕኩም ዲኹም ተውፅዎ? ሕሞር ዳ ክሳይ ምሽ? መፂ ተዛረበካ ምርር እዩ ምሽ? ኖ ኖ፣ ጥዑም እዩ፣ ምቁር፣ በቃ ሃዋ ሃዋ ዝፈጥር ገለ እዩ። ከማኣ ተኮይና ቅድም ንስኺ ትበልዕልና እንታይ ፀገም? ፅቡቕ። ፀገም የለን፣ ክበልዓ ፈቲን ክትብና። ይኽእል እየ፣ ፀገም የብሉን። ዲጂታል ሚዛን መዚና ከምፃልኩም እየ። ወይለይ፣ ከምዚ ናይ ኩባንያ ሓድርካ ኣለኩም መምዘኒ። 2.30 ምስ መትሓዚ ብያቲ ማለት እዩ። ግራም። ክንበልዖ ዲና ሕጂ? ዋ ጂጂ ዓርከይ 2:30። ሕራይ። መን ጨመተ ኢሎም። እዚኣ ናትካ ጂጂ ሓወይ። ከይተፋግኡና። ኣጆኻ። ዘይትውን ዲለሚ ናተይ ናተሓብር። ማይ እናሰተና ክኸውን ይኽእል ዶ? ኖ፣ ኖ፣ ምስ ወዳእኹም እያ በሪ ሓወይ፣ ምስ ወዳእኹም እያ። ጽናሕ፣ ጽናሕ፣ ከበግሰኩም እየ በሪ ሓወይ። ከይበልዐ እንዲ መጽእ። እንደገና ብዙሕ ኣይትብልዓዮ፣ ከብድኻ ክብህርር ይኽእል እዩ። በሪ ሓወይ። በጃኻ ናባኻ ሓንቲ ሕቶ ኣላትኒ። መጀመርታ ግዜ ቱፋሕ ዝበላዕካሉ ግዜ ትዝክሮ ዶ? እንታይ ነይሩ ጣዕሙ? ከመይ ተሰሚዕካ? እው መጀመርታ ዳ ከምዚ ይጥቅዑሉ እዮም፣ ምሽ ቁፅሪ ኣሎ ዋግኡ። ምስ ወረቐት ኣኪል እያ ዘሎ። ሽዑስ ናይ ደኣ ጥዑም ጥዒም ኢለ ከምዚ ተውፃኹስ ናይ ብልበ። ተበልኩስ ወረቐት። ምስ ወረቐቱ። ናይ ደኣ ስክሪፕት ዶ ሒጦም እዮም ክሳብ ዘሎ። ናይ ብልበ። ምስ ቁፅሩ ኣኪለ። ግን ኣይረኣኽዎን። በዚ እዩ ነይሩ ኸዓ። በረ ወረቐት እንዳረኣኻ ይብላዕኒ። ፅቡቕ፣ እታ ሕጊ ራኪቱ። ኦኬ። ሕጊ ናይዛ ውድድር ቀዲሙ ዝወደአ እዩ ቀዳማይ ዝወፅእ። 15 ነጥቢ ኣላታ። እቲ ካልኣይ ዝወፀ ከዓ ብ0 ነጥቢ ኣይንሰዶን ኢና፣ ምክንያቱ ፍልልያቱ ኣዝዩ ፀቢብ ክኸውን ስለ ዘለዎ፣ 7.5 ነጥቢ ሒዙ ከዓ ፍርቂ ይስዕቦ እቲ ካልኣይ ማለት እዩ። ኣንተ እሞ ደራፋይ እንዲሱ ኮላ ክውሕጣ ክእል እኮ። ናተይ ፀቢብ እዩ ተኣፈይ ማለት ናይ ደረፍቲ ከዓ ኣለካ። ደራፋይ እንዲ ደኣ እሞ ፀቢብ ጎረርኡ ቀጢን ከውፅእ ገለ ስለ ዘለዎ። ኣጆ፣ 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 ጂ። ኣብ ምግሃፅ ከዓ ኣይንህልኸኩምን ኢና። ሓራይ፣ ከከም ፅቡቅ፣ ቴክኒክኩም እንድዩ፣ ግን ኣማዕሪግኩም ክትበልዕዎ ትኽእሉ። ተቀባጥሩሉ። ተቀባጥሩሉ፣ ስቱኽ ስቱኽ ክብለልኩም። ውድድር እንዳበልኩም እንታይ ምቅብጣር ኣድልይዎ ዝና። ተደሊኻ ብስንኻ፣ ተደሊኻ ብኸራይ። ብድመረፅካዮ። ፀገም የለን። ሓንቲ ዘይቀበላ ኮላ ከይትውሕጣ። ሓራይ። እሳ እውን ሓንቲ ቴክኒክ እያ። ሓንቲ ተዳለዉ። ጀምር ኣይተባህልና። ሓራይ፣ ተዳለዉ። ሰለስተ፣ ኢድኩም ከይትሃርሙ ተጠንቀቑ። ብያቲ ክንቅይረልኩም ዶ? እኽልቲያ? ሰለስተ፣ ክልተ፣ ሓደ። ዋይ፣ ወተዓራ ሓወይ፣ ከመይ እሞ? ቁርሲ ቡን ድበልዕ። ኣንበሳ፣ ኣንበሳ። ወተዓረ ፎርማስዮ ነቐይር ሪኢኻ? ተኻራ ቀምጥ ኣይሉ ስጣዕ ኢላ ሓፍ ኢልዋ። ጅጂ ክሳብ ዝቆርሳ። ተበጥሪም ኢሉ ናቱ ሜል። ኣነ ዝውዳእ ደኣ ዜማ ክሰርሕ እዩ። ሓንቲ ደርፍስ ክትወፅእ እያ ስጋዕ። ፎርዛ ጅጂ። ዕድለኛታት ኢኹም፣ ብቱፋሕ ዝጀመሩ ብጣዕሚ፣ ዋ፣ ዕድል ናይ ወታዕረ እኮ እያ። ሸረራ ኢሉ፣ ካልኣይ ግዜ እኮ እዩ። ፅቡቕ ዕድል ኣለኩም። ሕጂ ጅጂ ሓወይ። ሓወይ። ኣብሽር ጅጂ ሓወይ። ጽናሕ፣ ኣጆኻ፣ ጅጂ ዓርኪ ኣብዚኣ ግበረና፣ ኣብዚኣ ግበረና። ኩርምቲ እኹል እዩ ዘሎ ምሽ? ወርዛ ወተዓረ። ንኸድ፣ ውድድር እያ፣ ውድድር እያ፣ ውድድር እያ። ቀልጢፉ ዝወደአ መን ወደአ እዩ? ዕዉት ናይዚ ውድድር መን እዩ ክኸውን? ኣብ ሓያል ምትፍናን እዮም ዘለዉ። ዳርጋ ማዕረ ዓይነት ልምዲ የብሉ ይመስል። እሱ ኣብ ምብላዕ ናይ ቱፋሕ። ኦ። እቲ ዝተርፍ ተረፍ ከዓ ክረአ እዩ። ኣጆኻ፣ ብልያኑ ክረአ እዩ። ዳርጋ እቲ እምበር ጅጂ ሓወይ እኮ ተርፍ ኣይገበረሉን። እዋይ። ሓድሽ እውን ሒጦ። ጅጂ ዓርከይ ብምሉእ ኣተኩሮ እዩ ዝርኢ ዘሎ። ብጣዕሚ። ፌርማታ ኣተውስ ዝፅበ ዘሎ እዩ ዝመስል። ጅጂ ተረጋጊኡ ዝበልዓ ዘሎ። ዝበልዓ ዘሎ። ዋ። ታኒ ጅጂ በሊዑ ይፈልጥ። ከይቅድመካ ወተዓረ ዓርከይ፣ ቀልጥፍ። ኣይትዕልለኒ። ኣፅፍፋ። ኣይትዕልለኒ። ኣፅፍፋ። ኖ፣ ኖ፣ ሕጊ ናይቲ ውድድር እንዲ። ውሒጡ ዝወደአ? ዛዝማ ሕጂ ወተዓረ። ውሒጡ ዝወደአ እዩ። ኣረ። ኣኪያ ጀሚራ፣ ኣነ ስዕላ ኣለኹ። ዜማ ጀሚራ ሓንቲ። እስከ፣ እስከ። እዚኣ ክሳብ እንዳ ሕርሻ ክበፅሐላ ክእል እየ። ጅጃ። ጅጃ ሓወይ። ተሳዒረ ድየ? ብኻዶ ምቋስ የምፅኤላ እንጀራ? ማይ ገይረ ብኻብሪ። ማይ ምስ ወደአ እዩ ሰቲሉ። ፅቡቅ፣ ፅቡቅ፣ ፅቡቅ። ኖ፣ ኖ፣ ተታኹሲ ግን። ዋ፣ ዋ። ኖ፣ ኖ። እዚኣ ኣይትብላዕን እያ። ኧረ፣ ምነኒ፣ ዜና እወ፣ እወ፣ እወ። ኣይትብላዕን እያ፣ ኣይብላዕን እዩ። ካልኣይቲ ውድድር ክንሰግር ኢና። እወ። ኣቐዲምና ግን ዕዉት ናይዛ ቀዳመይቲ ዝፀንሐት ውድድር በሬ ኮይኑ ኣሎ። 15 ነጥቢ ሒዙ ኣሎ። ጅጂ ከዓ 7.5 ኣለካ። 7.5። ከመይ ፀኒሑ ውድድር? ተገዲዐ ኣነ ደኣ እሞ እንታይ። ተድስዕር ጽቡቕ ምበልኩም፣ ስለ ዝተሰዓርኩስ ሕማቕ። ምስ ዘይብላዕ ነገር ምብላዕ ለሚድካዮ ኢና ኢልና ኢና ስቕ ኢልና። ኖ፣ ኖ፣ ኣቐዲመ እንደ ገሊጸያ። ኖ፣ ኖ፣ በሊዕዎ ስለ ዘይፈልጥ እኮ እዩ ፍረ በሊዑ። ተነጊርካ ኢኻ። ኖ፣ ኖ፣ ንስኻ በሊዕካ ስለ ዘይትፈልጥ እምበር ቀልጢፍካ ኩሉ እቲኻ። ኖ፣ ኖ፣ ኣነ ናይ ወትሩ መግበይ እንድዩ። ኣብዚኣ ወታዕሪ ሓወይ፣ ስለምንታይ ኣብ መንጎ ቴክኒክ ቀይርካ? ብኻራ ብዙሕ ክብላዕ ርእየ ኣይፈልጥን እየ። ቱፋሕሲ ዋላ ኣብ ኣድቨርታይዝ ገለ ተሪኢኻ ተበጥሪምካ። ተበጥሪምካ ትበልዖ። ዋላ እቲ ሓረስታይ እኳ ተበጥሪሙ ዘይዘርኦ። ደዩ ዘርኦ። እዚ ኸዓ ተበጥሪሙ በልዐ። ጂጂ ሓወይ፣ ካልኣይቲ ውድድር ናባኻ። ወርሳ በል ጂጂ። ናባኻ እያ። ኣጆኻ። እስኪ ናትካ ኣብ 300 ዕድል ከኣ። ኣብ ዕጫ ከመይ ኢኻ ጂጂ? ኣብ ዕጫ ከመይ ኢኻ? ኦይ፣ ደሓን እየ። ቅርስስ ኢለ እየ። ከመይ ምዃና ክንሪኣ ኢና ናትካ ዕድል ከኣ ጂጂ ሓወይ። ቀና ማርሻኻ ተዓራሪ 300 ናቕፋ ዱብ ከተብል ኣለካ ጂጂ። እወ፣ ወይ ሞባይል ካርድ ክትወስድ ኣለካ። እሳ ትሕሸና መማሰይ ኢና። በል ኣብ ዝተበገስካሉ ተዳልየ ብዝበልካሉ ግዜ ክትጅምር ትኽእል ኢኻ። በቃ ተዳልየ ተተስኤ ዳ ወዲየ እንዲ። ተዳሎ። ኣብ ድላይካ ሰዓት ጀምር ጂጂ። ጀምር። መዚንካ ኣብ ደስ ዝበለትካ ኣጀሪርካ ክተጀምራ ትኽእል። ግድን ኣይኮነትን ካብኣ ክትጅምር። ክትዕቅና ትኽእል ኢኻ። ካርድ ሞባይል እየ ጀሚረልካ ዘለኹ። ቦርድ። ቦርድ ውድድር ኣሎ። ከነርእየካ ኢና እቲ ውድድሩ። ጂጂ። ዲያሞ በሉ። ሕራይ። እንታይ ትበጽሓኒ ኢልካ ትሓስብ? እባ ካርድ እየ ዝሓስብ ዘለኹ ኣነሲ። ወይ ካርድ ወይ ወይ ከዓ 300 ናቕፋ። ናቕፋ። እወ። ኖ፣ ኖ፣ 300 ናቕፋ እምበር ረሲዐ። እወ። 300 ናቕፋ። ኣብ ዘይድምቕቲ እንድዮም ገይሮማ። ኣበይ? ኣይትረኣይና እኮ እታ 300 እሞ ንኽልቴና ክሕሸና ኣበይ ክንገብራ በል። ኣረ ኪድ በቃ ጀምር። ጾይለ ዶ ክዘብጣ? እወ። እወ፣ እዝጌ፣ እዝጌ፣ ኣበይ? ንኺድ። እወ። ዲያሞ። ቁርሳ ዕጫ ናይ ጂጂ። ሓይሉ ገይሩ እዩ ሰዲድዋ ዘሎ ቦርድ። ደሊኻያ ኢኻ ናይ ብሓቂ ደሊኻያ። እንታይ ቦርድ? ዝርዝር ኣስማት ናይ ዝተፈላለዩ ቦታታት ገለ ምጽሓፍ እዩ። ናይ 1 ደቂቕን 30 ሰከንድን ዕድል ተዋህበካ። ክልቴና ዲና? ጂጂ ሓወይ ንበር። በይኑ ድዩ? ንበር ጂጂ ሓወይ። በይኑ ድዩ? ኖ፣ ኖ፣ ክልቴኹም። ሕራይ። ብሓንሳእ ኢኹም። ቦርድ በጺሓትካ ኣላ። ኣሮነይ በዚኣ ኣላ። ኣታ ኣሮን ሓወይ ከልኪልካኒ ኸኣ። ኣብ ምኽልካል ከኣ በጺሕካ። ዋ፣ ዋ፣ ዋ። እንታይ እዩ ዝራኪ? እዚኣ ቦርድ ጸወታ እንድያ። እዋ። ሕጂ ዝተፈላለየ ነገራት ንህበኩም እሞ እቲ ንስኹም ትጽሕፍዎን እቲ ንሕና ጽሒፍናዮ ንጸንሕን ሓደ እንድሕር ኮይኑ እቲ ኣብዚሑ ካብ ናህና ዝጸሓፈ እሱ እዩ ቀዳማይ ዝወጸ። ሕራይ። ኣብታ ውድድር ማለት እዩ። ሕጂ ቦርድ ምፅኤና ኣለኹ። ጂጂ ሓወይ ሓዝ ምስ ፒራ እያ እዚኣ ክሕብረኩም እየ እታ ሓበሬታ ናይታ ውድድር። በሪ ዓርከይ እኮ። ፅቡቅ፣ እዛ ውድድር እዚኣ ውድድር ናይ ቦርድ ተባሂላ እያ ትፅዋዕ። እንታይ እዩ ኣብዚ ዝተፈላለዩ ነገራት ኢና ነወዳድር። ንሕጂ ሒዝናያ መፂና ዘለና ርሕቀት ቦታ ወይ ድማ መስመር ናይ ካብ ናብ ክንሕብር ኢና። ካብ ናብ ምስ ሓበርና ኣብቲ ከባቢ ወይ ድማ ኣብቲ መገዲ ዝርከባ ከተማታት፣ ሓውሲ ከተማታት፣ ዓድታት ኢኹም ክትፅሕፉ። ያረ ንኮማንደር በረኸት ትጥዕም ኮይና። ኮማንደር ኣይትገይሽን ዲኻ? ኣይትገይሽን ዲኻ? ራያ ራሄለይ። መስመር ኣስመራ ከረን ኣቁርደት ባረንቱ ተሰነይ ዘሎ ቦታታት ኢና ክንፅሕፎ። ሕጂ ካብ ከረን ክሳብ ተሰነይ። እወ፣ ካብ ኣስመራ ክሳብ ተሰነይ ዘለዋ ከተማታት ብጀካ ዘን ዝጠቐስኩወን ማለት እዩ። ኣስመራ ኢለ፣ ከረን ኢለ፣ ኣቁርደት ኢለ፣ ባረንቱ ኢለ፣ ተሰነይ ከኣ ኢለ ኣለኹ። እዚአን ኣይንፅሕፈን ኢና። ሕራይ። ምክንያቱ ናይ መሐበሪ ነቑጣታት እተን ኣብ ፅርግያ ዘለዋ። ኣብ ፅርግያ ዘለዋ። ኣብ ፅርግያ መንገዲ ዘለዋ ከተማታት። ሕራይ። ኣብ ክንደይ ክንፅሕፍ? በርገር ፈተሪ ኢና። ክንነግረኩም ኢና። እዚኣ 14 ፅሒፍና ኣለና። ሕራይ። ግድን ኣይኮነን ኣብ ፅርግያ ጥራሕ ዘለዋ፣ ዋላ ኣብ ከባቢ ዘለዋ ክትፅሕፉ ትኽእሉ ኢኹም። ዋላ ኣብቲ ከባቢ። 1 ደቂቕን ፈረቓን ተዋሂቡኩም ኣሎ። ሕራይ፣ ክንደይ ክንፅሕፍ? ንሕና 14 ፅሒፍና ኣለና። ከም ቅልጣፈ ፅሕፈትኩም ኣብቲ 1 ደቂቕን ፈረቓን ዋላ 30 ክትፅሕፉ ትኽእሉ ኢኹም። ተዳለዉ ሕጂ። ሓደ ቁፅሪ እንተደይገበርኩምሉ ተመራፂ እዩ። ካልኣይ እቲ ዓቐን ናይቲ ፅሕፈት ተነኣሰ ከዓ ዝያዳ፣ ምክንያት ብዙሕ ከፅሕፈኩም። ብድሕሪኡ ንሕና ከነንብበን ኢና እዚአን ኣብዚኣ ፅሒፍናየን ዘለና። ሕራይ፣ ፅናሕ በሪ ሓወይ። ከነጀምረካ ኢና። በቃ፣ ኖ፣ ኖ፣ ደምሲሰ ኣለኹ። የርእየኩም ኣለኹ። በቃ። ደምሲስዋ። ሕጂ ዕፅዋ ኣሎ፣ ሎግ በራ በሪ ሓወይ። ሰለስተ፣ ክልተ፣ ሓደ። 1 ደቂቕን ፈረቓን እዩ ግዜ። ቻው። ሕራይ። ሕጂ እንዳገመ ከጥቅዓኒ። ፈቶሪኖ እንዲ ነይሩ። ይፈልጠን እየ ኩለን። እቲ ፖሊስ ምዃንካ ሓጊዝዎ እዩ። ሓደጋ ተፈፂሙ ኢሎም ኣምፅዎ እዮም። እንታይ እሞ ክፅሕፍ ዘይፈልጦ? ኣጆኻ። ዋላ እዘን ኣብ ቀረባ ደሎ? ዓዲ ኣበይ ትኾን ደይትኾን? ስኢለ ሓሙሽተ ክበአ። ኖ፣ ኖ፣ ኪሎ ሜትር ኣይትግበር። ጂጂ ሓወይ፣ ዝርዝር ኣስማት ናተን ጥራሕ ኢኻ ትፅሕፍ። ውይ፣ ሓሲኹምን እንዲኹም ዳ? ኣጆኻ። ቀስ ኢልካ። ኣንእስ ኣብለን ጂጂ ሓወይ። የብሉ። ኣብ ካምቻ ጻዕዳ እንዲኻ ገይሩ ዘሎ። ቀሪባ እያ ግዜ፣ ዳርጋ ኣኺላ እያ። ኣጆኹም። ጂጂ ዳርጋ መሊእዋ እዩ። እንኮላይ ስእሊ ናይተን ዓድታት እዩ ዝገብረልና ዘሎ ጎኒ። ምስ ካርቱ እዩ። እዋ፣ ምስ ካርቱ እዩ። ወዲ ዓርሓዊ ግደፍ፣ መጋረጃና ከይትፅሕፈሉ። ዳርጋ ሓደ እዮም ዘለዉ። እዋ፣ ኣጆኻ፣ ኣጆኻ በል ጂጂ። ወታዕረ ከይዱ ቦቂፅካ መሲልና ፀኒሖሞ። ፎርሳ ወታዕረ ሓወይ። ሰዓትና እናኸደት እያ። ሕጂ ጂጂ ነተን ዓበይቲ ቦታታት ብዓቢ ፅሒፉስ ነተን ንኣሽቱ ከዓ እቲ ፎንት ናተን ኣንእሹ። ሰዓት ኣኺላ። እኮ። ፅቡቕ። ሓዛ፣ ሓዛ በሪ ሓወይ። እወ። ሕራይ፣ ፅቡቕ። ኣብ ኣበራዳዳ ተደርቢሸ ፀኒሓ ኣነስ። እወ፣ ግን ብዙሕ ግዜ ከዓ ደጋጊምናያ። ጂጂ ሓወይ፣ ግዜ ግን ኣየኽሰርናካን ሽዑ። ሰኣን ምርዳእ። እወ፣ ቁልጡፍ እየ ነጊረካ። ክንደይ ክህባ እያ ምስ በልካንስ ቆብ ኣቢለ ካብኡ ከለኹ ብኪሎ ሜትር ትሓስብ ከም ዘለኻ። ፅቡቕ። ሕጂ ራሄል ከተንብበን እያ። ነዘን ዝርዝር ፅሒፍናየን ዘለና። ነተን ዝረኸብኩመን ራይት እንዳገበርኩም ኪዱ። እንዳገበርኩም ትኸዱ። ኣራይ። ጀምር ረካ ሓፍተይ። መንገዲ ኣስመራ ከረን ባረንቱ ተሰነያ እዚኣ። ቀዳመይቲ ዓዲ ኮሎም፣ ካልኣይቲ ሰረጀቓ፣ ሳልሰይቲ ዓዲ ተከሌዛን፣ ራብዐይቲ ደቀምሓረ፣ ሓምሸይቲ ሞጎሎ፣ ሻድሸይቲ ሃይኮታ፣ ሻውዐይቲ ዓዲ ዑመር። ዋይ፣ ኩሉ ዝነበርኮ እዩ እዚ። ሻምነይቲ፣ ሻምነይቲ ዓደርደ፣ ታሽዐይቲ ኣለቡ፣ 10ይቲ ዓዲ ቀሺ፣ 11 ኣቑርደት፣ 12 ሓሊብ መንተል፣ 13 ዓዲ በርበረ። ዓዲ በረ። በርበረ ዋ፣ በሬ። ዓዲ በርበረ ድዩ? ይቕሬታ፣ ኣይተሓዙለይ። ዓዲ በርበረ ኣለዋ። ኣብዚ ቆሊፎም ስለ ዝፀሓፍዎ እዩ። ዓዲ በርበረ። ዋይ፣ ተካል ምሸት። መወዳእታ እስከ ራኪት ሃብተይ። ኦኬ፣ ሩባ ዓንሰባ። 14 ሩባ ዓንሰባ። ረኺብካ በሪ ሓው። ሰለስተ። ውይ፣ ማዕረ ሰለስተ። ሰረጀቓ፣ ዓዲ ተከሌዛን ኣቑርደት። ጽቡቕ። ረእዮ። ኣነ ኸዓ ሰረጀቓ፣ ደቀምሓረ ደንበዛን ሓሊብ መንተል። ሓሊብ መንተል። ሰለስተ ሪጎለ ሰለስተ። ወይ፣ እንታይ ጽሒፍካ እስኪ ኣብታ ቦርድኻ ካብ መጀመርታ ኣነ ንገረና። ብዓዲ ኣበይቶ ጀሚረ፣ እስኪ ንበል ኣውፅእካ ኣብ ትረኸባ። ዓዲ ኣበይቶ ጀሚረ። ሰረጀቓ፣ ዓዲ ተከሌዛን፣ ሓጋዝ፣ ግላስ፣ ኣቑርደት፣ ዓሸራ፣ ባረንቱ፣ ሞልቂ፣ እምባደርሆ። ሽዑ እምባደርሆ ከዓ ተመሊሰ። ገዲጋ፣ ሓቅኻ ኢኻ፣ ሓቅኻ ኢኻ። እወ፣ ሕጂ ሰለስተ ብሰለስተ። ጽቡቕ፣ በሪ ሓወይ ከ? በሪ ሓወይ። ናተይ ከ እምባደርሆ፣ ሰረጀቓ፣ ደቀምሓረ ደንበዛን፣ ሓሊብ መንተል፣ ሓጋዝ፣ ሓሸንኪት፣ ወዲ ምግር፣ ዓሸራ። በሪኻ። ዋ፣ ዋ፣ ዋ። ክጥዕም ከ እቲ ስማት ናሲ። ማራ፣ ማራ፣ ማራ። ብጣዕሚ ጥዑም። ጽቡቕ፣ ንፉዓት ናይ ብሓቂ ክልቴኹም። ሓራይ፣ ሪጎለ። ሪጎለ ክንግብሮም በቃ ንክልቲኦም ማዕረ 15 ነጥቢ ንሃቦ። ሪጎለ 15። ማዕረ ወፂኹም ኣለኹም። ጽቡቕ። የቐንየልና በሪ ሓወይ። Thank you, thank you. ጂጂ ዓርከይ። ድሮ ክልተ ፀወታ ኣሕሊፍና ኣለና። ኣዝዩ ውዕውዕ ዝኾነ ውድድር እዩ ፀኒሕና። ተናሓናሓይ። ናይ ብሓቂ። ኖ፣ ኖ። ይሕዋት ኢና ክብሉ ፀኒሖም ሲ ከቋስዩና ቁሩብ ተሪፍዎም እዘን ቱፋሕ። ዕዉት ገንዘብ ኣለዎ ኢልኩምሲ ገንዘብሲ ኣይኮነን ንዕሩኽ ዋላ ንኣሕዋት እኳ እዩ ዘቃትል ገርመኪ። ከምኡ ምዃንና ግን ጽቡቕ እዩ ማለት እያ ኮንኩን ትብል ዘለኹ። ሕጂስ ገንዘብ ጌርኩም ትፍቱና ኖ ኖ ኖ፣ እቲ ስፖርታዊ እቲ ውድድራዊ ምትህልላኽ እንድዩ ዘሐጉሰና። ልዕሊ ኩሉ ከዓ ብሓንሳብ ነዊሕ ስለ ዝገበርኩም ኣብ ስፖርት ከመይ ኢኹም? ኣነሲ እንድዒ ወዲ ዓረ ቀደም ናይ ቤት ትምህርቲ ኩዕሾ ይፃወት ምንባሩ ይዝክር። ተፃዋታይ ናይ ኩዕሾ እዩ ነይሩ፣ ኣብ ባርካ እዩ ነይሩ። ወዲ ዓረ ዓርከይ ገለ ተዘክሮታት ኣለካ መስለኒ ምስ ናይ ስፖርት። እዋ ሕጂ ኖ ይፃወት ነይረ እየ። ራብዓይ ቦርቴረ እየ። ራብዓይ ቦርቴረ ከዓ ዳርጋ ተዓዛቢ። ናይ ብሓቂ። ራብዓይ እምበር ራብዓይ ዳርጋ ተዓዛቢ። ካብ ሓኪም እየ ከማን ናብኡ ኣትየ። ዳርጋ ብመፈንቀለ መንግስቲ እያ ኣትያ እታ ናይታ ሽሙ። ሽዑ እቶም ክልተ ምስ በሉ እቲ ሓደ ብጫ ምስ ወፆ ንዓይ እትዮምኒ። መዓልቲ መፅያ። ንዓይ እትዮምኒ። ወ ምስ ፔታጎን ነርና። መዓልቲ ምስ ፔታጎን ነርና። ሕጂ ሓደ ብባዶ ተመሪሖም ኣለዉ። ኣትይዎ ኣሎ እቲ ወዲ። ክልተ ተሴሮም እቲ ሓደ ብጫ ብዝሒ ስለ ዝነበሮ ተቐፂዑ ኣሎ። ኣነ ኣትየ ነብሰይ ደሓን ነይረ፣ ሃጁጃን ጽቡቕ ገለመንታት ገለ እዛ ወዲ ቤላ እያ ገለመንታት ገለ ኢሎም ትሽዓተ ጎል። ስዑድያ ተቐይራ። ኣታ ጋባር እዮም ዝቆልዑ ኣለዉ እዚ ወዲ። ሕጂ ተፃዋታይ ነይረ ሓደ ዓርክና ነጊርናኩም ንወዲ ዓረይ ተእትውዎ እዚ ናቕፋ ሃቡስ ቀሊዕኩምሉ ደይቀበልሲ ንሕና ባኻ ኮይንና ገለመንታት ገለ። ካብ ሸዓ ምስ ገደፍኩዋ ስፖርት ተፃዊተ ኣይፈልጥን። ናቕፋ ሃቡስ ምልእቲ ተቐሊዓቶ። ናቕፋ ሃቡስ ዋላ ሕዘን ኢልካ። ኣነሲ ናይ ባርካ ተዘክሮ ላሽ ጅጃ ኣርጋ ኣበና እዚ ገለ ቴክኒክ ነይሩ ወዲ ዓረ። እወ ባርካ ካብ ኣልዓለ ሳኒ ካ እንታይ ተዘኪርኒ መሲልካ? ቀደም እቲ ደርፊ መሰውፀሲ ኣይፀልኣንን እዩ፣ ፀልኣኒ ኢለ ይሓስብኒ። ኣብቲ ቤት ትምህርቲ እንታይ ይገብር ነይሩ መሲልካ? እሱ ዘዕለለኒ። ደርፊ ምስ ኣውፀ። ወ ደርፊ መስ ኣውፀ። ተምሃሮ ከይመፁስ ኣብቲ ናይ ሸቓ ናይ ደቂ ኣንስትዮ ኣትዩስ መን ከም ወዲ ተዓረ። ኣብቲ ናይ ደቂ ኣንስትዮ ናይ ልበ። እሰ ሽዑ መን እያ ፅሒፋትሉ ኢለን ክስታይ ክኾና። ወ ወዲ ተዓረ ንዑ ተደይ ሒዝካ ርእስኻ ዘይዕረ። ወዲ ተዓረ ምቁር መዘና ኣልቦ። ሽዑ ክሸነ ኣትየን እቲ መን እያ ፅሒፋትሉ ዝብል። ሽዑ ባንዴራ ክሰቅል ከሎ ከመይ ይብለ? ሽዑ ባንዴራ ሰብ ሃገራዊ መዝሙር እናዘረስ ወዲዐ። እዚኣ መርገለ ዓይነት ቴክኒክ ኣትያ ቀሳ ቅድሚ ሰብሲ ኣብቲ ናይ ደቂ ኣንስትዮ ሸቓ ኣትኻ ስወጥ መን ከም ወዲ ተዓረ ንዓኻ ተሒዘ ርእሰይ ትዕረ። ወዲ ዓረ ዓርኪ ካልእ ግጥምታት ተወሰኽቲ እንታይ ነይሩ? እስከ ከመይ እያ እዛ ናይ ጂጂ? በቃ ሰኒ እዩ ማለት ሲ ባዕሉ እዩ ከመን ደጋና ዘሎ ከምኡ ይኮነን። ከመይ ደኣ ነይራ? ጂጂ ዝፈልጦ ይሃብካ። ጂጂ ዝፈልጦ ይሃብካ። ዋ ናይ ልብና ድያ ነዕል ሕጂ? ናይ ልብና ኮይና ዕልና። ተሞኪርካሉ ኢኻ። እንታይ ድዩ ንዓይ ኣነ ሚስኪን እየ ብናተይ ባህሪ ጠባይ ሚስኪን እየ። ሕጂ ዋላ እሱ ይፈልጠኒ እዩ። ኣብ ቅድሚያ ኣይዛረብን እዩ። ምስ መን ደኣ ጸኒሕካ ብሎስ ምስቲ ፍሩይ እኽሊ እዩ ድብል። ፍሩይ እኽሊ እዩ ድብለኒ። ሚስኪን እየ ኣነ። እሱ ንዓይ ዝብድለኒ በዝሕ። ተረዲኻኒ? ይብድለኒ። ኣነ ሓሪቐ ገዛ ኸይድ። ምስ መተርኣስ ጥራይ ዘረባይ፣ ምስቲ ቦለፎን ጥራይ ዘረባይ። ንሱ ኸ ተኻይፊ እዩ፣ ኣሕሪቐ እየ ነዚ ወዲ። ድሕሪ ይኾቶ፣ ብልክዕ ይኾቶ። የጉድሎ፣ ካብ ሓንጎለ የጉድሎ። ሰባት ኣምፂኡ ሽማግለ ገይሩ፣ በጊዕ ሓሪዱ፣ በጊዕ ሓሪዱ፣ ቢራ ገይሩ፣ ንዓ ምስ ወዲ ዓረ ተባኢሰ ተዓረቑኒ። 10 ግዜ ጤል ሓሪድና ኣለና ንዓ ጂጂ። እንታይ ዝገበሩ እንስሳ ዘቤት እዮም? ናይ ብሓቂ። ክብረቱ መጀመርታ ዶ ይሕዝ? ብኻፍሪዎም። በቃ። ጥቕሚ ምረኸበኒ። መዓልታዊ ጤል ሓሪድና ኣለና እሞ ንዓ ክነተዓርቐካ። ክንደይ ጠስሚ ጤል ምሸጠ? በቃ። ጂጂ እንተሓረረ። ሕጂ ኣነ ይብድለኒ። ግን እንታይ እሞ ደሓን። ናይ ፍትወት። ናይ ሕውነት። ሰብ ስለ ዝርእየ እዩ ደማርር ዘሎ እምበር ኣብ በይነይ እኮ ከምኡ ይብለንን እዩ። ግን ሞሊቓትኒ እያ እዚኣ። ሞሊቓትኒ ኸ ኣይኮነን እምበር። ናተይ በቃ በሪ ሓወይ እዚኣ። ናይ ነገር ንእስነት ከዓ ቴክኒክ ከዓ እኮ ቀሊል ቴክኒክ ኣይኮነን። ኣሪ ኣነ እኮ መጀመርታ የጠንቅቆ እየ ንጂጂ። ጂጂ ሎማዓንቲ ብሓንሳ ክንውዕል ኢና እሞ ናተይ ሕማቕ ክትሓርቀና ኣይትበገስ። ኣነ ናይ ምፅዋር ሆርሞነይ ደኺሙ እዩ። ቁጥዐ ሳምቦ ኣለኒ ኣነ። ስለ ድሓርቕ ንዓይ ክትሓርቀና ኣይትበገስ ይብሎ። በቃ ሕጂ እቶም ንዓይ ኬፍ ደይህቡኒ ነገራት ይገብሮም ወይ ከዓ ንሰባት እዚኣ ወዲ ዓረ ኬፍ ስለ ደይትህቦ ኣራስንዎ። ሽዑ ቀልጢፈ ሓሪቐ ገለ ንበኣስ ገለ ምንታት ዓመት ዓመትን ፈረቓን ተኻቲትና ነርና ሓደ ግነ። ዋ ክሳብ ክንድኡ? ሰለስተ ሸምገልቲ መፂኦም። ሓደ ነይሩ ሰለስተ ደማ ደቂሱ ነይሩ ቅድሚ ሕጂ ለሚኖሞ። ከቢድ ዓረቓ እዩ። ከቢድ ዓረቓ እዩ። ልዑል ተመክሮ። ሓደ ነይሩ ጠበቓ ከምኡ ብዛዕባ ባእሲ ድሕሪ ኣሌክሳንደር ራብዓይ ከመይ ባእሲ ነይሩ ገለ ተንቲኖም እዮም ደተዓርቑና ዘለዉ። እንታይ ትገብረኒ ኢሉ መወዳእታ። እንታይ ትገብረኒ ንዓይስ እንታይ ትገብረኒ ኢልኒ። ብተጨነቅካ ኢለ፣ ብተኣሰርካዮ ምሽ በሃል፣ ብተጨነቅካ። ካብታ ተጨነቐ ድኸፍእ የላን። ምኽንያቱ ምሳይ ይኸይድ ድኽእል። ምስ ካልእ ሰብ ክኸይድ ኣይክእልን ጂጂ። ምኽንያቱ ኣካይድኡ ኩሉ ናይ ኮሜዲ ነገር እዩ። ጼርካዮ ሎሚ እዩ። ስትሬስ እዩ ሰብ። ከመይ ገይሩ ናብርኡ ገብር፣ ከመይ ገይሩ ሓዳሩ ገብር፣ ወላ ሓንቲ ይግድሶን እዩ፣ ሓላፍነት የብሉን። ንሕና ናብራ ኣለና፣ ቆልዑ ኣለና፣ ገለ መለታት ክል ዋይ፣ ጂጂ ዓርኪ ገይሩልካ። ኣኼባ እያ እዚኣ። እዚኣ ኣኼባ። ሲልካ ኣኼባ እያ። ጂጂ። ጂጂ ሓወይ። ሕጂ ክዕረቕ ተኾይነ ቆልዑ ገብር ኣለኒ ማለት እዩ፣ መዘራርቦ። ግድን። ምሳይ ኩን ይብለካ ኣሎ። ማሕበርሲ ንዓ ተመርዖ ኣነ ቀልጢፍ። እንደ መርዔካ እታ በሪ ሓወይ፣ ኣነ ዓርኪ ርእሲ ኢኻ ኢልካ ንዎ፣ ዓርኪ ዓንተ ወይ? ጂጂ ዓርኪ ርእሲ ኢኻ። ኣነ ሓይሎም በረቐ። ኣብ ዓሪግና። ዓርኪ ርእሲ። ሕጂ ካብ ሽዑ ተዓርኽ ነይርካ ጂጂ ሓወይ? ብድሕሪኡ ዳ ናይ መን ደዓሪኸ ዘይዚ ላሚድኒ። ነነ እቲ ምዕራኽ። ንዓኻ ድዩ? ዓቢ እንድዩ? ካባይ ዓቢ። እቲ ምዕራኽ እምበር ካብ ሽዑ ተጀሚርካዮ ሲ? ዋ፣ መዓስ ድዩ? መቐረት መርዓ፣ መቐረት ገለስ ክረኣየካስ ንጽበይ። መስቀል። ሓንቲ መዓልቲ ኣሬ ኮፍ ኢልና የዕሊልና ስሒቕና ኣይንፈልጥ ኢና። ግድን ንዓይ ደስ ዘይትብለኒ ይገብር ባእሲ ገለ መለታት ገለ። ሓደ ቅነ ንዕል ንዕል ሓንቲ ዘረባ እያ የሰማምዐትናን። ሕጂ ኣነ ኸዓ ሓዳግ እየ፣ በቃ ገዲፈ እያ እታ ዘረባ። ደሓን ንግደፋ፣ ከመይ ጌርካ ትገድፋ? ኣይትገድፋን ኢኻ፣ ወዲ ኣሎ ገለ ብለኒ። ወላ እሞ ብድምፂ ደሓን እሞ በቃ ደምፆ። እስኻ ረቲዕኻኒ ኣለኻ፣ እስኻ ረቲዕኻኒ ኣለኻ። ደሓን ገለ፣ ከመይ ገይረ ረቲዕካኒ ገለ፣ ባእስን ገለን ሓደን ክልተን መኪና ድዒ ኸይድ። ሲኖትራክ ሙሉእ ምሸት ከምዚኣ ክብል። ማዕረ ከምዚ እዩ። ኣብ ትርፎ ገዲፈ እየ ኸይደ። እዋ! ሕጂ ክንደይ ግዜ ከምዚታት ባእሲ ኣጓኒፉ። እዚ ደኣ ሓቅኻ እንዲኻ፣ ከበድቲ ዓረቕቲ ገይሩ ክመጽኣካ ደኣ። ኣታ ግን ዝብኢ ነበሩ፣ ንገርመካ። ወይ እቶም ዝብኢ ደርፊ ሰምዑ ነይሮም ክኾኑ ይኽእሉ እምበር። ሽዑ ዝብኢ ነበረን ከወታሃርም ተበልዐ። ክንደይ ግዜ ከምኡታት ገዲፍኒ ኸይድ፣ ደሓን ግን ማዕረ ክንድዚ እዩ ደሓድገልካ ማለት እዩ፣ ጂጂ ሓወይ። ኖ፣ ለሚድኒ እንዲዩ ብኸምኡ። ኣነ ኸዓ፣ ሕማቕ ነገር ኣይጻወርን እየ። ካብ ከምዚ ትበኣሲ ምህዳም ሓይሽ ሲኖትራክ ቶም ግን ንፉዕ ሰብ ተተባኢስካ፣ ተባኢስካ እዩ። ሄሊኮፕተር እኮ መምፀቶ ብኡ ትሓልፍ ሄሊኮፕተር የላ ነበር። ኩሉ ፈታዊ እዩ እንዲ። ናይ ብሓቂ። እዛ ከምዚኣ ንእሽተይ ናተይ ደቃማ ኮይኑ እምበር ኩሉ ፈታዊ እዩ ወጣ። ኖ፣ ኖ፣ ሸምገልቲ ተብዝሕ ኮንካ። ዘይፈልጦም። ሕጂ ኣነ ካብ ኣብ ኣስመራ ዘሎ ሰብሲ ኩላህና ንፋለጥ ኢና ምሽ? በቃ ፍርቆም ሸምገልቲ እዩ ዝነበሩ። ኣብ ውሽጢ 25 ዓመት ሸምገልቲ፣ ሸምገሎ። ሸምገልቲ ክተምፅእ ከለኻ እኮ ተወሓደ ንሓደ ሸምጋላይ እኮ ክልተ ቢራ ክትስእ ኢኻ። መትብዒ። ኣብ ከምኡ ገንዘብ የጥፍኦ፣ ፍቕሪ ደይ ትገብር እየ ድብሎ ሕጂ ኣነ ቀጻሊ። ንፋቐር ተኣትይና። 26 ዓመት ብኽንደይ ሸምገልቲ እዮም ተመላሊሶም ዘለዉ። ቀሊል ኣይኮነን። ይገርመካ እዩ። ከምዚኣ እንዳበልኩ ሕጂ ዋላ ካብዚኣ ወፂና እኮ ባእስኒ፣ በዓል ነገር የምፅእ። ተዓርዓወይ፣ ማ ሓደሽቲ ሸምገልቲ ኣለና ማለት ኣለና፣ እዩ። ንሽምግሊና። ኖ፣ ኖ፣ በይነይ በይኑ እምበር ሰብ ከሎ እኮ ይዛረብኒ። ኣበይ? በቃ፣ በቃ፣ ጽቡቕ፣ ጽቡቕ፣ ጽቡቕ። ከምዚኣ እንዳበልኩ እዋ። ምስ ፍቕርኩም፣ ምስ ሕውነትኩም የንብርኩም። ኣቤት፣ ኣቤት፣ ኣቤት። ናብ ጽቡቕ። ጸወታና ዶ ንኸይድ ሓቂ? እዋ፣ ሳልሰይቲ ጸወታ ኣብጺሕና ኣለና። ክሲ ከማን በዚሑኒ፣ እዚ ከማን ደንጊኹም። በሪ። ጂጂ ዓርኪ እያ። በሪ ሓወይ፣ ንዓ በዚ ዓርኪ። ተማወተላ እዚኣታ 300 ታወዲ። ኣብዚ መቻትካ ጌርካ ጀምራ። ቱፋሕ ተደጊማ ክንዝውድ ኢና ማለት? ኖ፣ ኖ፣ ትድምሰስ እያ፣ እንዳተደምሰስ እያ ትኸይድ በሪ ሓወይ። ኦኬ። ፎርሳ ንኺድ፣ ወተዓረ ሓወይ። ኣቲ። ኣርክብዋ። እውይ፣ ንስክላ። እንታይ ሕጂ እዚኣ? ብርጭቕ በጺሓትካ። ኣታ ወተዓረ ዓርከይ፣ ምስክላ እታ 300። ዘይትደግሙና ደኣ። ንዓ ንደግመካ ኢና ካልኣይ ግዜ። ኢታ። በሪ ሓወይ፣ ብርጭቕ በጺሓትኩም፣ ጂጂ ዋ፣ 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 ንዑ፣ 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 ኖ፣ ኖ፣ ገለ ገበሩና ብርጭቕ። ቱፋሕ እኮ ደሕመመና ብርጭቕ ኢልኩም ደኣ ሞታኸ። ጂጂ ሓወይ፣ ኣብ መግቢ ደሓን ኢኻ ትመስል። ዳግመ ግምት፣ ኖ፣ ኖ፣ ደሓን፣ ዳግመ ቀይርና ግምት። ኢና። ጸገም የለን ነበር ዳግመ ሓወይ። ግምት። እንታይ ትመርጹ ካብዚኣ? ምረጹ። በቃ፣ ምረጹ። ሙሉእ ድላይኩም። ናጽነት። ድላይኩም ምረጹ። ድሕሪ ደይ ትሰማማዕ ኮይና ምስ ኩነታት ናይ ደሓን፣ ባላንችና ንኺድ። ጽቡቕ እያ። ባላንችና ከጂ ባላንችና፣ ባላንችና። ባላንችና። ካሮት ይተዋጣእካ ደ? ዋ። ጽቡቕ፣ ሳልሰይቲ ውድድር መጺኣ ኣላ፣ ጂጂ ሓወይ፣ ወተዓረ ዓርከይ። ስለዚ ከክልተ በላንችና። ጽቡቕ። ሕጊ ናይዛ ውድድር በላንችና ነፊሕካ ምትኳስ እያ። በላንችና ነፊሕካ ምትኳስ እያ። ሕጂ ሰለስተ በላንችና እንድሕር ኮይና 30 ነጥቢ ኢና ንህባ ነይርና። ሕጂ ግን ክልተ ስለ ዝኾና 20 ነጥቢ እዩ ክህልዋ። ነፊሕካ ክሳብ መወዳእታ መን ተኮሰ? ነፊሕካ፣ ነፊሕካ፣ ነፊሕካስ ቶክ ክትብል ኣላ። ምስ ወዳእኻ ናብዚኣ ትቕይር። ስለዚ ቶክ ክሳብ ትብል ኣለካ። ጂጂ ሓወይ፣ ክሳብ ትትኮስ ክትነፍሕ ኣለካ። ግደፍ፣ ግደፍ፣ ፕሮፋይል ግበር። ኣጆኻ። ተረዳዲና ምሽ? እወ። ስለዚ እዚኣ እታ ውድድር ቀዲሙ ዝተኮሰ ዝወደቐ ቀዲሙ ይዕወት፣ 20 ነጥቢ ይሓፍስ ማለት እዩ። ጽቡቕ። ሕጊ ኣብ መእተዊ ሓቢረያ እንዴ፣ ንምርግጋጽ ዝኣክል ክደግማ እየ። ዕዉት ናይዚ ውድድር 5,000 ናቕፋ ይሽለም። ዕዉት ናይዚ ውድድር 5,000 ናቕፋ ይሽለም። ስለዚ ኣጆኹም ቀሊል ኣይኮነን። ኣሕልፈኒ ከክልተ ንሓሙሽተ። ተዳለዉ። ተዳለዉ እዩ። ተዳለዉ። ሰለስተ። ራኪተይ፣ ራኪ ከተበግሰና እያ። ሰለስተ፣ ክልተ፣ ተዳሊኹም ኢኹም ምሽ? ብጣዕሚ። እዋይ፣ ብጣዕሚ ክብል ደይ ምድላዋ ፈጺምኪ። እወ። ሓደ። ንኺድ! ወታ ኣረ ኣርገ ከም ሳክስፎን ነፍሓ ኣሎ። ኣጆኻ። ወይ ንፋስ። ወይ ንፋስ። ሒዛ ወታ ኣረ ኣርገ። ግደፍ፣ ግደፍ። ጅጃ ዓርኪ ኣይትስሓቕ፣ ኣጆኻ። ኣጆኻ። ፎርሳ ወታ ኣረ ዓርኪ። ኣጆኻ ጅጃ ሓወይ። ፎርሳ! ኣጆኻ! ከይትኮሰካ ደ፣ ኣይትኮስነ። ክትከይዳ። ንሕና ተተኪስና። ኣጆኻ ኣይታርመካ ናይ ገጽካ በሪ ሓወይ። ኣጆኻ! ኣጆኻ ተዓር ሓወይ። ከይዳርሞ ገጹ። ውይ፣ ኣታ ተዓር ዓርጋ ኣጆኻ። ቀሪባ። ቀሪባ። ኣጆኻ፣ ንእሽተይ ተሪፋታ ኣላ። ወዲያ። ያሳ ኸዓ ክትረግም እያ። ያ ተተኮስ እያ። እታ ግዜ 3 ደቂቕ እንድሕር ኣኺላ በታ ዝወዳእኩማ እያ። ሓራይ ክንደይ በጺሕና ኣለና? 2 ደቂቕ ኣኺላ ኣላ፣ ሓንቲ እያ ተርፈና። ኣጆኻ ተዓር ዓርከይ። ፎርሳ ጂጂ ሓወይ። ኣጆኻ። ኣጆኻ ተዓር ዓርከይ። ኣማስዩ ኣዝሊቓ በሪ ሓወይ። ግደፋ ጂጂ ሓወይ፣ ኣይትድከም። በቃ። ያ፣ ክንኣስራ ኢና፣ ከለያ ጂጂ ዓርኪ። ክንኣስራ ኢና ከማን እዚኣ። ዋይ፣ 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 ዋይ። ፈኖ ጂጂ ዓርከይ። ዋው። ኣታ ጂጂ ደኣ፣ እዎ፣ ክንድዚ ትነፍሕ? ቁጣዐ ሳምባ ኣለኒ እኮ ኢለካ ኣነ። ወዲ ዓር ሓወይ፣ በታ ትነፍሓና ኣነ ኣብቲ ጽርግያ ምተረኸብኩ ነይረ። እወ፣ እወ፣ ወዲ ዓር ዓርኪ። በሪ ሓወይ እንተ ኾንካ ደኣ፣ ከምዚ ኢልካ ትሕባ ነይርካ። ኣይፈቱን ኢልካ እታ ዘረባ። ኣይፈቱን ኢልካ። ኮማንደር ተኣክል ስኻሲ ክንደይ ዓይነት እንዲ ሓው ትራኸስ ባላንጭና ተፍርሓካ። እወ፣ ሰብኣይ እኮ ፎኪስ ነገር ደምባ። ምስ ወለደ እዩ ግን ሰብ ድፈርሕ ብሎ። ደሓን። እንቋዕ ፈራህካ። ወሊድካ ፈትኖ። ዋ፣ ብጣዕሚ እያ ከባድ። ጽቡቕ ዘና ጸወታ እምበር ደስ ትብለካ። ጽብቕቲ። ክሳብ ትሽዓተ ባላንችና ገለ ኸውን ነይርዎ። ጅባይ ከዓ ጅቡ። ኖ፣ ኖ፣ ጽቡቕ እምበር፣ ጽቡቕ። ደስ ትብለካ። መዛነይ። ደስ ትብለኛ፣ ሳምቡቕ እያ። ኣነ ኻስ ገጽካ ከይትሃርመካ ዘለኻ መሲሉ። ማራ። ኖ፣ ኖ፣ ኖ። ገለ ጸለ። ፈቲነ እንዴት ቴክኒካ ትበሃል ገለ ስኢለ ፋራ ደኣ ኮይነ እምበር ከምዚ ገይረ ክሃርማ ገለ ገለ እንደ ፈቲነ ከምዚ እንዳገበርኩ ገለ ኣይመፀን። ኣብያ። ኣብ መወዳእታ ሞሊቓ። ሞሊቓ። መወዳእታ ከይዳ። ከመይ ረኺብካያ? ዋው፣ 5000 ምርካበይ ጥራይ ተሓጒሰ እምበር እሱ ከም ዘይትኩሰኒ እፈልጥ እንዴ። ዋላ ብእግርኻ ጽቐጦ ተትብሎ ከቢድ እዩ። ወይ ገና እዩ ዘሎ ጂጂ። እዚ ውድድር ገና እዩ ዘሎ። ኣብ ቀዳመይቲ እሱ እዩ ስዒርካ፣ ኣብ ካልኣይቲ ሓባ ኢኹም ዘለኹም። እዋ። እዋ፣ ፍልልይኩም ኣዝዩ ጸቢብ እዩ ዘሎ። ማዕረ እዩ ዘሎ ሕጂ። ሕጂ ደኣ ቀዲመ እየ እምበር። ሕጂ እዎ፣ ብ10 ነጥቢ ጥራሕ ኢኻ እኮ እሞ ቀዲምካዮ። ቅድሚኣ ዝነበረት ከኣ 7.5 ቀዲምካዮ። በቃ ጠቕላላ ሕጂ ገጽ ዝበሃል ኣየርእየን እየ፣ ንኺድ ጥራሕ። ወዲ ዓር ሓወይ፣ ብጣዕሚ እያ ኣድኪማትካ ጸኒሓ። ብጣዕሚ፣ ብጣዕሚ፣ ብጣዕሚ። ምንፋሕ ወላ ሓንቲ ተኣሽሙ ይብልካን ማለት እዩ። ክትነፍሓሲ ዓቕሚ የብልካን ማለት እዩ። ዛና ኣይኮነን፣ ይነፍሕ እየ። ምንፋሕ እኮ ነፍሕ እየ። ግን ክሳብ ድትኮስ ኣይንነፍሖን ኢና ኣብ ገዛ። ሓቂ። ናይ ቆልዑ ኸዓ ንእስ ንእስ ዝበለ ገለመንታስ ገለ ስለ ዝኾነ። እዋ። ኣኒስካ ኢኻ ትገብሮ ኣሎ። ኣኒሰ እየ ዝገብሮ። ግዜኻ ማዕቢሉ እኮ ሕጂ ሎሚ ኣሎ ቆርቂሮም ከም ዝነፍሑ። መንፍሕ ዶ? እንኳዕ ሳምፖን ኣይተተኮሰ። ኣነ ሓሊፈልካ ኣለኹ። እወ፣ መስዋእቲ ከፊልልካ ኣሎ። እንድታ ሕውነትኩም፣ ካብታ ሕውነትኩም ኣይትተዓቢ እዚኣ። ኣብ ኩሉ ከዓ ኣይትሰንፍን ኢኻ። ደሓን ኣብ ምንፋሕ ተነፊዑ እውን ንፉዕ። ጂጂ ኸ? ጂጂስ ናይ ገዛውቲ ከምዚ ድሽልሙ ገለ ምስ መፁ ብላዕሊ ዝሕግዞም ኮይኑ ይስምዓኒ። በቲ እናፍሖ ክትሪኦም ከለኻስ፣ ምሽ ቀደም ካሜራ ጂጂ ዓርከይ ባውዛ ገለ ትሕዙና ነይሮም። ጂጂ ኸ በላንችና፣ ኖ፣ ኖ፣ ወንን ነይርካ። ምንፋሕ እዚ። ኖ፣ ኖ። ኣብ ውራይ ከዓ እምበር ምስ ባላንችና ድካረ ኮይኑ ይስምዓካ። ባላንችኖ ሒዙ ነፊሑ። እዚኣ ደኣ ዘኒቦምን እንዲ። ብገፊሕ ውፅኢት እኮ ኢኻ ስዒርካዮ። ከምኡ ክስምዓኩም ይኽእል እንድዩ፣ ስምዒትኩም ሕማቕ ኣሎ። ከመይ ገይረ እየ ከይደ ክነፍሕ እንዳ ኖ፣ ኖ፣ ንእሽተይ ከለኻ እኮ ኢለ። እንታይ ዝተባልካ ኣላ ዲኻ? ሽዑ ባላንቺና ኣይነበረን፣ ኣነ ንእሽተይ ከለኹ። ባላንቺና ሕጂ እንዲ ተኣታትዩ። ዋ፣ ነይሩ እምበር ጆጆ ዓርከይ። ኣነስ ነይሩ፣ ነይሩ። ኖ፣ ኖ። ነይሩ። ባላንቺና ነይሩ። ብዙሕ፣ ብዙሕ ልደተ ክርስቶስ፣ ድሕሪ ልደተ ክርስቶስ ኣይንብልን ኢና፣ ግን ነይሩ እዩ፣ ባላንቺና ነይሩ እዩ። ብዕድመ ስለ ዝዓበየኒ እሱ ብፍሕኛ ገለ ትፈልጦ ነይርካ ትኸውን። ብፍሕኛ ወ ናይ ብዕራይ። ናይ ብዕራይ ምሽ እዎ፣ ካብኡ እንዲ ተሰሪሑ፣ ካብኡ እቲ ርእዮም እዮም ሰሪሖሞ፣ ነይሩ እዩ ባላንቺና ሕጂ። ጂጂ ሓወይ፣ ሕጂ ናባኻ እያ ውድድር። ጂጂ ሓወይ፣ እንታይ ክትበጽሓካ ኢኻ ትደሊ ሕጂ ኸ? ኩሉ እንዲኹም ኣኽፊእኹሞ። ደጊማ ባላንቺና ክትበጽሓካ፣ ኣጆኻ ክድምስሰልካ እየ። ጸገም የብሉን፣ እዚኣ ከኣልየልካ እየ። ክሳብ እዛ ሰዓት 3 እየ ዝብል ኣለኹ፣ ትበጽሕ ኮይና ኣስምዓኒ። ትበጽሓካ እያ፣ ትበጽሓካ እያ። እወ። እሞ ንኺድ ዶ? እንድያሞ። እዚኣ ናይ መወዳእታ እያ። ጂጂ ሓወይ፣ ኣብዛ ዙረት ናይ ዕጫ ናይ መወዳእታኹም እያ እዚኣ። 300 ክትመጽእ እያ ብለካ ኣለኹ። ግድን ገለ ግበረ በጃኺ። ጨመተ። ኣይ ጨመተ። ካብ መግቢ ግን ትወፁ ኣለኹም ናይ ብሓቂ። ካብ መግቢ፣ ካብቲ ናይ መግቢ ዝበዝሕ ሰብ ኣብዚኣ ብመግቢ እንድዩ ዝህሰ። ሕጂ ካብ መግቢ ምውፃእኩም ሓደ ርእሱ ካልእ ዕድል እዩ። ኦረጋና ሓደ ኣሎ ዓርክና ድመፀ እሱ ኣብሊዕኒሲ ተወሳኺ መግቢ እዩ ኮይኑ እምበር። እወ። ሓላፍቲ ኣብ ምሰዓርኮ ጨመት እያ። ክብድ በላ ከዓ ፈተንቲ ዝኾና ውድድር ኣለዋና ናይ መግቢ። እሞ ይተፈራርሐና ቅድም በዚኣ ወደልና እሞ። ፅቡቅ። ናብዚኣ ኢና ክንከይድ ሕጂ፣ ቦታ ክንቅይር ኢና። ፅቡቅ፣ ምሳና ፅንሑ። ከምዚ ትከታተሉና ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር፣ እንሆ ምስዞም ፍቱዋት ኣሕዋት ጂጂ ከምኡ ድማ በረኸት በሬ ወተዓረ ኢና ዘለና። ራብዐይቲ ውድድር ጨመተ በፂሓቶም ኣላ። በታ ዕጫ መሰረት ኣዝዮም ሓያላት እዮም፣ ኣብ ጨመተ ዝገብርዎ ዘለዉ ቴክኒክ ንዕዘቦ ኣለና። ከመይ እያ ክትከውን ዋላ ትፈርሖ ትቃውሞኦም ረኪታ ሓፍተይ? ካብዚ ክሳብ ባሕቲ መስከረም ሰንድዮም ዝጭሙቱ እዩ ዝመስለካ። እዚኣስ ሓፂራቶም ኣላ እዛ ርሕቀት። ሰንድዮም ዝስሕቱ ይመስሉ እዮም ዘለዉ። ጂጂ ሓወይ እንታይ ተመክሮ ኣለካ ኣብዛ ስራሕ? ወላ ሓደ ኣነ ኢደ ኣመንኮን ኣለኹ፣ ክልቲኹም ፍንትቶ ትብሉ ኣብ ዓይንኹም ከይሸኽሎ። ከመይ? ህይወት ኣረ ኣርገይ። ኮማንደር ዳ ክስዕረኒ እዩ። ዋ። ኣስጊእካ ድዩ? ፖሊስ ኤርትራ ጨመተ መን ክሕዞም? ናይ ኤክስፖ ከመይ? ናይ ኤክስፖ ገለ ትብለኒ ነርካ ዓንተ ወይ? በሬ ኣብ ኤክስፖ ገለ ትብለኒ ነርካ? የካሪ ነይሩ እንዲ። ከመይ? ኩሉ ከያት ይበራ። ከምዚ ውድድር እዚ? ከም ዝበለ ቆልዑ የፃት ነይሩ። ጨሚቱ ኣይፈልጥኒ። ተደይ ጨመትኩም እንዳበሉ ግን ገንዘብ ወስድ ነይሩ። ኮማንደር ሓያል። በሬ እንታይ ትብሎ ንጂጂ? ምስ እዚ ናይ ራሄል ከምዚ የፃወት እንደ ነይረ ኣብ ኤክስፖ። እዋ። 96 ገለ። ሕጂ ጂጂ ከዓ ኣብ ሽዑ ኢና ንፋለጥ። መፅእ ምሽ ኣቦይ ጠፊእኒ፣ ሞታይ ኸ ናይ ክፍለ ሓበሬታ ሃበና 5 ቅርሺ። እስኻ እንዳሰርሓካ ስለ ሓበሬታ ብል ነይሩ። ወይ ጂጂ ዓርጊ። እዋ። ሕጂ ግን ኣይገድፈንን ኢለኩም እየ እኮ። ሕጂ ክኢልዎ እዩ። ሕጂ ክኢልዎ እዩ። ሕጂ ይገድፈንን እዩ። ክኢልዎ እዩ። እዋ። ፅቡቅ። መን እዩ ዝጅምራ ነዛ ፀወታ ቦ? እሱ ካባይ ራኪ ብጫ ጌርክ ስለ ዘለኽ ጥንቅቕ በሊ። መን ክጅምር ደሓን እዚኣ ዘይምስል? ኣብዚኣ ድያ እቲ ቦታ ኸበይ? ኣብኣ፣ ኣብታ ጫፍ ናይታ ምንፃፍ። ኣብኣ ጂጂ ሓወይ። በቃ፣ በቃ። ክጅምር? እዋ፣ ኣርባዕተ ኢኹም ትሰዱ። ሓደ ተወዳዳራይ ኣርባዕተ ይሰድድ። እዚኣ ንሓፈሻዊ ሓበሬታ 100፣ 80፣ ደሓር ናይ ኩለን ኣርባዕተኤን ድምር ተደሚሩ ዝበዝሐ ዘምፀ። ኣብዚ ደገ ተኾይኑ ባዶ እዩ። ደገ ተኾይኑ ባዶ እዩ። ደገ ተኾይኑ ባዶ እዩ። ደገ ተኾይኑ ባዶ እዩ። ተወዲቓ ባዶ እዩ። ታለ ራኪ ተሓፍተይ። ቅራና፣ ቅራና፣ ናብ ፅቡቕ ምርሓና። ሕብሪ ክዳን ክምስቲ ሕብሪ ናታ ክስታይ ዘለኹ እየ ቁሩብ። ወረ ኣነስ ካይ ሰሓት ነይ ምስ ስፍሓተይ። ተቐጠላ ከምዚ ግበራ፣ ሪሚክስ ግበራ ነታ ክዳን። እኸይድ ኣለኹ በል። ንኸይድ ጂጂ ሓወይ። መርቐኒ። ሕራይ። 60። 80። ስዒብዋ ማለት እያ። ገና፣ ገና። ድሙር እዩ እዚ። ደምረለይ። ከምዚ ኣይተራእየን። 180 መፅዩ። እንታይ እስከ ራእየለይ፣ ነታ ካልእ ታርጌት ሃሪሙ ምምፅኡ ከማን ቀሊል ነገር ኣይኮነን። ኣይኮነን። ክልቴን ኣብ 80 ኣለዋ፣ 160 ተደመሮ 40፣ 200 ራእየል ሓፍተይ። ኦኬ። 200። ኣብ 60 ዝነበረት ሲ ፍሉይ ሃባሞ እዚኣ ከምዚ ጂጂ። 200 ግዜ ዕድል ሂብካዮ፣ ክንደይ ረኽባ? ኣጋጢሙ ከማን ኣይፈልጥን እዩ። ብሓቂ። ኣብ 60 ዝነበረ ታርጌት ሃሪሙ እዩ ኣምፂዋ ናብዚ። ኣብ 60 ዝነበረ ታርጌት ሃሪምካስ ብዓይነቱ ፍሉይ ቅዱስ ፖንዳዊ ቴክኒክ ከምዚ የለን። ኣጆኻ በረ ናይ 96 ተመክሮ። ኣጆኻ። መጫዋ በሪ ሓወይ፣ 400 ከመዝግበን እዩ በሬ ደኣ፣ ካብ 96 ዝፈልጦ ተኮይኑ ነዚ ፀወታ። ደሓን ፀቕጢ ንፍጠረሉ፣ ኣጆኻ በሪ ሓወይ። ታሕተዋይ ጸሊም ክሃርም እዩ። ኣጆኻ በሪ ዓርኪ። ሕጂ ሰወል ጂጂ ሓወይ። ኣጆኻ ወጣ ዓርዓር። ኣጆኻ፣ ኣጆኻ። ኣጆኻ። 50። ተድግሞ? ዘይትሕሰብ ዳታ ገብረለይ። ዘይትሕሰብ፣ ዋሲ ረ እንዲ ኣይቦን። በቃ፣ ንዕበል በዚ ሓፃር ክንዓፅዋ ኢና ሸ። ከመይ ፀኒሓ ጂጂ ሓወይ? ዕዉት ናይዚ ውድድር 200 ነጥቢ ኢኻ ሒዝካ፣ በሪ ሓወይ ከኣ ኣጋጣሚ ኮይኑ 50 ነጥቢ ሒዙ ማለት እዩ። ከመይ? ሓጎሰይ ዘይኮንኩ ክገልፅ ደልየሲ፣ ናቱ ጓሂ ክገልፅ እየ ዝደሊ ሕጂ። ክንዱ ነጥቢ ኣምፂኻሲ፣ ሕሰቦ። ኣነ ኩለን ኣብታ ማእኸል ከእትወን ኢለ ሓሲበ እየ ነይረ። እወ። እወ፣ ኣይገበሮን። ቀዳመይቲ ወዲቓ። እወ፣ ኣነ ካብታ ናይ ቀዳመይቲ ጌጋ እየ ተኣሪመ። እወ። እሱ ግን እታ ቀዳመይቲ ወዲቓስ ነታ ዝወደቐት ድዩ ዝሰደላ ነይሩ? ዋላ እንታይ እንድዒ? ታሽሙ፣ ኖ፣ ኖ። ጨመተ ናይ መዓልቲ ጉዳይ እዩ። እወ። ናይ መዓልቲ ጉዳይ እዩ ጨመተ። ሓቂ። ኖ፣ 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 ኖ። ተረዲእካ? ጨመተ ናይ መዓልቲ ጉዳይ ተባሂሉ ይፈልጥኒ። ብግቡእ ተተማሂርካ ጭምት ጥራይ ኢኻ። ጨመተ ይኾነ ሎተሪ ናይ መዓልቲ ጉዳይ። እንደ ኣነ ከምኡ እየ ዝብል። እንታይ ትብል ንስኺ? ናይ መዓልቲ። ናይ መዓልቲ ጉዳይ። ወዲ ዓርሓዊ ናይ ሓግዝ እዮ፣ ሓግዝ እዮ፣ በቃ እንታይ ኩልና ዶ ክንስቆሎ? ሓግዝዎ፣ ጽቡቅ፣ ሓግዝዎ። ጽቡቅ፣ ና፣ ና፣ በሎ፣ ንበል። ራኪቶ ከመይ ኣሎ ውድድርና? ፈታኒ እዩ ዘሎ። ባ፣ ፈታኒ ሓደ ካብ ሓደ ደይበላለጹ። እዋ። እዚኣ ሕጂ ብጣዕሚ። ትውስኖ ሜራ እያ። እዚኣ ሕጂ ዝጸንሐት ውድድር ናይ 20 ነጥቢ እንድያ ጂጂ ሓወይ። እዋ። ሕጂ 20 ኣምጺእካ ኣለኻ ጂጂ፣ በሬ ድማ 10 ኣምጺኡ ኣሎ። እዘን ሕጂ ተሪፈን ዘለዋ ውድድር ክልቲኤን ሓንሳብ እኮ ስዒሩኒ። ብድሕሪ እኮ እናጨፍጨፍኩ እወ፣ ከይደ። ግን እቲ ነጥቢ ውሑድ ስለ ዝኾነ ማለት እዩ። ኣብዚኣ እንታይ ደ ክትዛነ ስለ ዘይብልካ ንበሬ ኸኣ ከርክበካ ከም ዝኽእል ክሕብሮ ስለ ዝደለኹ እየ። ኣረ 40 ነጥቢ እየን ዝሕሰባ እዘን ሕጂ ዘለዋ። እወ። ናይ ጉዕን ዝበሰለ ጥረ ስጋ ናይ ደርሆን እያ። ኣረ 40 ነጥቢ ኣለዎን። እዚ ማለት ጂጂ ዓርከይ ኣይግበሮ በሬ ክልቲኤን እንድሕር ስዒርካ ነዛ ፀወታ ክስዕራ እዩ። ምኽንያቱ 20 20 ፍልልይ ስለ ዘለዎን ብውህሉል ነጥቢ እዩ ዝድመር። 20 20 ፍልልይ ስለ ዘለዎን ከይትዛነ እየ ዝሕብር ዘለኹ ጂጂ ዓርኪ። በሬ ኸኣ ኣርኪብካ ክትስዕሮ ከም ትኽእል ከኣ ይሕብረካ ኣለኹ። ሕጂ ምጉያይ እዚኤን ፈተንቲ እየን። እታ ሓንቲ ጉዕ እያ፣ እታ ካልኣይቲ ድማ ዝበሰለ ስጋ ናይ ደርሆ ሰናፍጭ ወይ ድማ ኣዋዘ ጌርካ ምብላዕ እያ። ኖርማል እያ። እዚኣ ሸረር ኢልካ ሓንሳእ ተዝራ ሽዑ ትበልዓ። ብማይ እንዳገበርካ ዲኻ ላብኡ ከላ? ኖ፣ በይና። ዝበሰለ እዩ። ሰለፍ ናይ ደርሆ ገለገለ እዩ። በይና። እወ። ከይጠዓምክዎ መሪርኒ። ሰናፍጭ ምስ በልኩ ጥራሕ ዶ? እወ፣ እቲ ሽሙ ጥራሕ። እሱ ለሚድዎ እዩ። ይበልዕ ዶ? ዋ። ዋ። መሪር ነገር? ጉዕ ብጠር ኣብኣ ከሎ። እዋይ በሪ ዓርከይ፣ ሞናትካ እንድያ ደኣ መጺኣትልካ። ናባይ ዶ ይኸይድ ኣሎ? እቲ ዓወት ገጹ፣ እቲ ዓወት ናባይ ገጹ ዶ ይኸይድ ኣሎ? ደሓን፣ ንሱ ደኣ። ደሓን። ይጓናጸፍ ይኸውን፣ ይጓናጸፍ ይኸውን ሎማዓንቲ። ጽቡቕ፣ ጽቡቕ። ብዝኾነ ጽቡቕ ዕድል። ደጊምና፣ ፍቱዋትን ክቡራትን ተኸታተልቲ፣ ምስ ህድሞና ነባሪት ምቁር ውድድር ኣለና። ምስዞም ፍቱዋት ዝኾኑ የሕዋትና ኣብዚ ብሓንሳእ ንርከብ። ጂጂ ሓወይ፣ ደራሲ፣ ዳይሬክተር፣ ተዋሳኣይ፣ ኮሜድያን፣ ኩሉ ብጣዕሚ ጽቡቕ። ሙዚቀኛ። ሙዚቀኛ፣ ኦርጋን፣ ከምቲ ዓንተወይ ዝጠቐሶ፣ 20 ክንደይን ዓመት ሃሪምካ ኣለኻ ጂጂ ሓወይ? ኖ፣ ኖ፣ ካብ ዝገድፎ እዩ ከምኡ ኮይኑ። ካብ ትገድፎ ድዩ ጂጂ ሓወይ? ሞሶራ እግሪ ተኽልኻሲ? ኣብ ገሊኡ ሰብ ምሽ ጣውላ ሒዙ እግሩ ተክል፣ ጂጂስ ኪቦርድ ሒዝካ ኣብ ኦርጋን ኢኻ እግሪ ተኺልካ ማለት። ገዲፍካዮ ኢኻ? ኣቋሪጽካዮ ሕጂ? ዋላ ከምዚ ኣወንዚፍካዮ? ኣቋሪጸ፣ ኦን ኦፍን ጥራይ ድኸላ ሕጂ። በር ቀደም ዳ ጸወት ነይረ። ምስ ዝተፈላለዩ ደረፍቲ። ምስ ዝተፈላለዩ፣ ምስ በዓል በረኸት ክንደይ ጓይላ ሰሪሕና። ምስ ዝተፈላለዩ ደረፍቲ ናይ ዓድና። ኣብ መንጎ ገለ ገይርልካ ኣይፈልጥን? ገዲፍካዮ ጂጂ፣ በቃ ጠቕሊልካ ናብ ናይ ምውሳእ ዓለም ዲኻ ኣቲኻ? እወ፣ ኣብኡ ዳርጋ ድሓር ሒረ እኮ ዘለኹ። እንታይ ዘሎ ጸገም ዶ ይፈለጥኩን። ሓደ ነገር ስሎ ኣጀሚሩ ዘኳልፍ። ሕጂ ንዕኡ ንምፍላጥ ሪሰርች ንገብር ኣለና ምስ በረኸት። እስከ በሪ ሓወይ ኮስዮ ጂጂ ዓርከይ ክመለሰካ እንዴ? ጽቡቕ በሪተይ። ጂጂ ንፉዕ ኦርጋኒስታ እዩ ነይሩ። ከምዚ ክጥቀስ ዝጸንሐ ግን 20 ዓመት ዶ ጌርካ ተበልኮስ 20 ዓመት ካብ ዘቋርጸ እየ ኢልኒ። እንታይ እቲ ምኽንያት እስከ? ወይ እንታይ ሞራል ትቦ ንክምለስ? ዋላ ኣብታ ናይ ምውሳእ ከኣ ዝሕል ኢለ ኣለኹ ይብል ኣሎ። ገለ ገለ ስራሓት እኮ ርእየሉ ነይረ ኣብዚ ቀረባ እዋናት ግን ኣይ ከምቲ ጂጂ ክኸዶ ክስጉሞ ዝግብኦን። ጂጂ ብዙሕ ነገር ሰብ ካባኻ ስለ ዝጽበ ማለት እየ። ጽቡቕ። እስከ ወቲ ዓርዓርኪ ከም ቀረባ ዓርኩ። ሕጂ ኣነ እንታይ ሞራል? ንፉዕ ሙዚቀኛ ምዃኑ ኣብቲ ግዜ 2001፣ 2099 ገለ ኢና ንፋለጥ። ንፉዕ ሙዚቀኛ ነይሩ፣ ሃንደበት ገዲፍዎ ኣብዚ ጭርቃን ኣትዩ እዚ ኮሜዲ። ኣብኡ ከዓ ኣይሓመቐን ኣድሚዑ። ሕጂ ስለምንታይ እታ ኦርጋን ደይትምለሳ ገለ ኢለ ኣጻብዕተይ ሰቒለ ኢልኒ። ኣብ ኦርጋን ዶ ኣጻብዕትኻ ትሰቅል ኢኻ? ኖ ኖ፣ ከምዚ ጫምኦም ዝሰቕሉስ ኣነ ኣጻብዕተይ ሰቒለ እየ ኢልኒ። ከምኡ ዝበለ ሰብ ክምለስ ኣይክእልን እዩ። ግን ንበይኑ ሕጂ ኣላቶ ንእሽተይ ኣብቲ ገዛ ኣብኡ ኢንስትሩመንታል በይኑ ይፃወት፣ ገለመንታት ደስ ዝብሎ። እዚኣ ግን ትሕሾ ንዑ ኣነ ከም ናተይ። እዛ ዘለዋ ኢንስትሩመንታል ተፃወትካ? ኖ ኖ፣ እዚ ኮሜድያን ኮሜድያን ማለት ፅቡቅ እዩ። ኣይትኣርግን ኢኻ። ጥዑም እዩ። ናይ ብሓቂ። ተረዲኻኒ? ኮሜዲ ከዓ ከምዚ ናይ ኩዕሶ እግሪ ብ34 ናብ 38 ኣይትውድእን ኢኻ። ዕድመ ተሂብካ ልክዕ ክሳብ በዓል ቻርለስ ክሳብ በዓል ዓብደል ኢማም በፂሖሞ ዘለዉ ደረጃ ዋላ ኣረጊት መስሓቅ ኮንካ ክትሰርሕ ትኽእል ኢኻ። ትበፅሕ ኢኻ። እዋ ሕጂ እሳ ትሕሸካ። ጂጂ ሓወይ፣ ኣብ ስራሓትካ ካብቶም ኣዚና ንሕጎሰልካ ንሕበነልካ፣ ብፍላይ ከዓ ኣስተማቐርቲ ናይቲ ኮሜዲ ንብሎ ከዓኒ ብዋሕዚ ቃላትካ፣ ብፍላይ ከዓ ብድምፅኻ ፍልይ ዝበልካ ምዃንካ ብጣዕሚ ኢና ንሕጎሰልካ። ዓበይቲ ምስ ንኣሽቱ። እወ፣ ምስ ዓበይትን ምስ ንኣሽቱን ከዓኒ ምስ ኩሉ መድረኻት እንዳሰራሕካ ዝመፃኻ መንእሰይ ኢኻ እሞ ኣነ ኣዝየ እየ ዘድንቐካ ኣብ ስራሓትካ። ንዓኻ ከዓ ንበይንኻ ፍልይ ዘብለካ ነገር፣ ብፍላይ ኣብ ድምፅኻ ፍልይ ዘብለካ ካብቶም ኮሜድያንስ ምዃንካሲ እንታይ ከውን ዝስማዓካ ኸውን? እንዳ እዛ ፍልይቲ ምዃን እንዳ ቁፅሪ ሓደ ነዞም ስድራ ኢለ ከመስግኖም ትሰምዮም መስለኒ ምስ ተወለድኩ። ጎረሮስ ባዕልኻ ኣምፂኻ ትሸኽሎ ኣይኮነን። ውፅኢት ናይ ስድራ እዩ። ኣነ ሰዓቲ ገሊኦም ኣታ ድምፅኻስ ጥዑም ከምዚ ገለ ብሉኻ፣ ገሊኦም ኣታ እንታይ ናይ ጓል ጥዕም ብሉኻ። ቀጢን ስለ ዝኾነ። እወ፣ ቀጢን ድዩ ላሕታት ከመይ ኢና? ኣነ ይፈልጦኒ። ቅጥን ዝበለ እዩ። እወ፣ ዋላ ክዛረብ ከዓ ገሊኦም ሰምዑኻስ እንታይ እታ ኣብ ድራማን ኣብ ዕላልካን ሓደ ዓይነት ይብሉኻ። እወ። ሕጂ ጥዕምቲ ተኾይና ግበረለይ፣ ዘይጥዕምቲ ተኾይና ከዓ ከዕርያ ኣይክእል እየ፣ ንሳይ ኣብ ዝኣተወብለይ። ፍልይቲ ምዃና ግን ደሓን ፅቡቅ፣ ካብ ኩሉ ትፍለ ኣለካ ምሽ? እወ፣ እወ። ፅቡቅ እያ። ፍሉይነት ድህበካ ንሱ እዩ ጂጂ ሓወይ። እቲ ዝዓበየ ከዓ ኣብ ህድሞና ነባሪት ዝዝርጋሕ ዝነበረ ፍልይ ዝበለ፣ ብዝሕ ዝበለ እውን ፍርያት ነይርካ። ስጋዕ 1 ሚልዮን፣ እወ፣ ስጋዕ 1 ሚልዮን ዝበፅሕ እውን ቪወርስ ዝረኸበ ብሉፅ ስራሓት ነይርካ እዩ። ሕጂ እዚ ካብ ኮሜዲ ዝሕትል ምባልካ ብዙሕ ክንሕጎስ ኣይትፀበየና። ከምቲ ዝነበርካዮ ጉያን ከምቲ ዝነበርካዮ መንፋዓትን እንደገና በሊፅካ ደንፊዕካ ክትቅፅል ኢና ንደልየካ። ተዓዘብቲ እውን ይናፍቁ እዮም። ናይ ኩሎም መልእኽቲ ኢና ነመሓላልፈልካ ዘለና። ብጣዕሚ። ጂጂ ሓወይ፣ ዕዮ ገዛ ከዓ ንበካ። እወ፣ እወ፣ ኣሮን ሓወይ፣ ትውስኽ ተለካ ክትውስኽ ትኽእል ኢኻ። ጂጂ፣ ዘሐጉሰኒ ነገር እንታይ እዩ? ንኣብነት ኣብ ገሊኡ ከም ኮሜድያን ክልተ ገፀ ባህሪ ክትሕዝ ትኽእል ኢኻ። ከመይ ማለት እየ? ኣብ ገዛ ወይ ኣብቲ ካልእ ዝኾነ ንጥፈታት ከም ኖርማል ሰብ ዝኸውን ዓይነት ኮሜድያን ኣሎ። ኣብቲ ስራሕ ከዓ መጠኑ ዝሓለፈ ኣዝዩ ንፉዕ ብሉፅ መስሓቅ ኮሜድያን ናይ ብሓቂ። ካልኣይ ኮሜድያን ከዓ ከመይ ዓይነት ባህሪ ዘለዎም ኣለዉ? ኣብ ገዝኦም ዋላ ኣብቲ ዕለታዊ ህይወቶምን ኣብቲ ናይ ብሓቂ ስርሖም ኮሜድያን። እዚ እቲ ሪል ኮሜድያን ዝያዳ ክትብሎ ትኽእል ማለት እዩ። ሕጂ ጂጂ ሓደ ካብኦም እዩ። ምክንያቱ ዋላ ኣብ ደገ ረኺብካያ፣ ኣብ ዝተፈላለየ ብገለገለ ኣጋጣሚታት ንራኸብ ኢና። ከምዚ ከይሓሰቦ ኣብ ተራ ዘረባ እዩ ነቲ መስሓቅ ነገር ዝድርብየልካ። ልዕሊ ኩሉ በሪ ሓወይ ይምስክረሉ፣ ነዊሕ ዓመት ምስኡ ስለ ዝነበረ። ሕጂ ጂጂ ዓርከይ፣ እዚ ዘሎ ጽቡቕ ዝኾነ ብልጫ ብዝግባእ ናብ ተዓዘብቲ ንኽበጽሕ ሓያል ጻዕሪ ከድልየካ እዩ። ምኽንያቱ ኤርትራ ሃገርናስ ብሉጻት ዝኾኑ ኮሜድያን ኣፍርያ እያ። ዓበይቲ ኣርቲስት ክሳብ ሕጂ ተዘካሪ ዝኾነ ስራሕ ምስ በዓል ሓጎስ ወልደገብርኤል ምስ ኩሎም ዓበይቲ ኮሜድያን ሰሪሕካ ኢኻ። ንስኻ እውን ሓደ ካብቶም ዓበይቲ ኮሜድያን ኢኻ። ከተቋርጽ ከለኻ ግን ተኸታተልቲ ይናፍቆ እዮም ነቲ ናትካ ስራሕ። ብጣዕሚ ከዓ ስለ ዘድንቑኻ ካብቲ ሓዲድ ናይቲ ስራሕ ሲ ኣይትውፃእ። ሕጂ ኦርጋነይ ኣፃብዕተይ ሰቒለ እየ እንዲኻ ኢልካ፣ ሕጂ ከዓ ፒሮይ ሰቒለ ወይ ስክሪፕት ሰቒለ ከይትብለና ጂጂ ሓወይ። እንታይ ኣሎ ዝሕሰብ መደብ ክብለካ ኢለ። ኣብ መወዳእታ ዜርካ ዜርካስ ናበይ ትመፅእ እንዲ? ፅቡቕ ሕቶ እንዲ። እንታይ እዩ፣ ከምዚ ገሊፅኩምሉ ዘለኹም ከምኡ ገይረ ኣነ ኣይትሓዝለይ እምበር ነፍሰይ ከምኡ ገይረ ኣይገልፃን እየ። ምናልባት ንስኹም ኣብ ልዕለይ ከምኡ ኣረዳድኣ ህልወኩም ይኸውን። ተዓዘብቲ ስለ ዝኾንና ጂጂ ሓወይ። ሕጂ እንታይ ይብሉኻ ኣቦታትና ቀደምሲ፣ ዘድንቐካ የፅድፈካ፣ ዝነቕፈካ የድሕነካ ዝበሃል ኣሎ። ሕጂ ንሓደ ሰብ ንፉዕ ኢኻ፣ ንፉዕ ኢኻ፣ ንፉዕ ኢኻ ተኢልካዮ፣ ፅቡቕ። ቅድሚ ሕጂ ገሊፀያ ነይረ፣ ኣበይ እንድዒ። ሓደ ብመንገዲ ከረን ዝኸይድ ኣብ ሰዓት 120 ኪሎ ሜትር እንዳረገፀ ንሓንቲ መኪና ከይድ ንዕራሎስ፣ ፓው፣ ከማኻ ዝዙር መኪና የለን እንተኢልካዮ፣ ተጋግየ ኣለኻ። ብመንገዲ ባፅዕ ይደግማ ሽዑ። መንገዲ ባፅዕ ከዓ ፃድፍ ይዎ። ሽዑ 120 ሜትሮ ንታሕቲ ይፀድፍ። ሕጂ ሰብ ከዓ ከምዚ ፅቡቕ ኢኻ፣ ንፉዕ ኢኻ፣ ገለ ምናልባት ምድግጋም ከይከውን። ኣነ ከምኡ ኢለ ይሓስባኒ። ክነፍዕ ስለ ትደልዩኒ እኳ ኢኹም ከምኡ ትዛረቡ ዘለኹም። ከተቋርጽ ከኣ ስለ ዘይንደልየካ። እወ። ብራቮ፣ ከተቋርጽ ከኣ ስለ ዘይንደልየካ። እወ፣ ጽቡቕ ኣለኹም። ኣምላኽ ሓግዝ፣ እጀማምር ኣለኹ። በርትዕ በርትዕ ምባልኩም እዚ ኣዘራርባኹም ንኽብርትዕ ደኣ እምበር ብርቱዕ ኮይነ ኮይኑ ዝስምዓኒ የለን፣ ኣይትሓስበይ። ኣምላኽ ሓግዘና ክንሰርሕ ኢና። እወ፣ እወ፣ ሕጂ ክንጅምር ኢና። ኣብዚኣ ኸዓ ተወሳኺ፣ ድበዝሕ ግዜ ወላ ኣብ ኣርቲስት ናይ ዓድና ይኹን ወላ ኣብ ካልእ መድረኽ ደለዉ ዓበይቲ ስድራ፣ ኖ፣ ኖ፣ ኣብ ዓበይቲ ስድራ፣ ጀጋኑ ብሓፈሻ ኸዓ ዓበይቲ ወለድና ታሪኽ ዝሓዙ ነቲ ዘለዎም ፍልጠትን ነቲ ዘለዎም ታሪኽን ከይነገሩሉ እዮም ዝኸዱ። ሕጂ ኣብቲ ንእሽተይ ናህና ወለዶ ኸዓ እሱ እንዳሰረጸ ይኸይድ ኣሎ እሞ እዚኣ ከም ጌጋ ወይ እውን ከም ከነዕርያ ዘለና ነገራት እየ ዝሓስባ እሞ እዛ ክንብለካ ዝጸናሕና ጂጂ ሓወይ ብመልክዕ ተዓዘብትን ብመልክዕ ኣርቲስትን ርኢና እንዲና ንገልጸልካ ዘለና። እቲ ዝግብኣካ ወይ እውን እቲ ዝዓየኻዮ ደደኸምካዮ ነገር ኢና ናትካ ንበካ ዘለና። ልዕሊኡ ከዓ ክትብርትዓልና ክትድንፍዓልና ከዓ ንደሊ ጂጂ ሓወይ። ክብሪ ሃበና፣ ናይ ግዜ ጉዳይ እዩ። እንጀማምር ኢና ሕጂ ጥዑይ ጌርና። ኣጆኻ በሬ ሓወይ፣ ከም ሓውን መተዓቢቱን ናይ ነዊሕ ዓርኩን እንታይ ለበዋ ተመሓላልፈሉ ነቲ ስራሕ ኣተኪርካ ትብሎ ኢኻ? ሕጂ ኸዓ ዝያዳ ከምዛ ዝበልኩማ እዩ ኣሪ ሓወይ፣ ማለት ሲ ክብርትዕ ክዓቢ ስለ ትደልይዎ ኢኹም ትዛረቡ ዘለኹም። ሕጂ ማራ ዘኽፍእ እኮ ኣይኮነን ኣቢሉ ዘሎ። ሰርሕ እኳ እዩ ጂጂ። ሰርሕ እዩ፣ ሰርሕ እኮ። ኣይጠፍአን እኮ። ሰርሕ እዩ፣ ኣሎ፣ ኣብ ገለ መስመር መለካ። ኣሎ። ሰርሕ እዩ፣ ግን ካብቲ ዘለዎ ዝያዳ ዋሕዚ ከምቲ ናይ ቅድሚት ንደሊ። እወ፣ ከምቲ ዋላ ናይ ዝርክብና ቅድሚ እኮ ሕጂ። ሕጂ ንጂጂ ጥራይ ኣይኮነን፣ ንዓይ እውን ተዛሪብኩምኒ ኢኹም። ክንነፍዕ ኣብ ዝለዓለ ደረጃ ክንበጽሕ። ንሕና ጌና ጀመርቲ ነቲ ዓቐበት ሕጂ ኢና ንጅምሮ ዘለና። እወ። ብሕጂ ኢና ክንሰርሕ ንኽእል። እግዚኣብሔር ዕድመን ጥዕናን ሃበና። ኣሜን፣ ኣሜን። ኩሉ እቲ ደጋፊና ህዝብና ኸዓ፣ እቲ ናትና ተኣሽሙሲ ተረዲኡሲ እቲ ዘውፀናዮ ብፅቡቕ ክከታተሎ ኢና ንደሊ። የስ። ሕጂ ጂጂ ከዓ ካብኡ ናብኡ ጂጂ ደሓን እዩ ይሰርሕ እዩ ገለ፣ እዚ ናትና ናይ ደርፊ ፍልይ ኢልካ እዩ ቁሩብ ፍልይ ዝበለ እዩ ካብቲ እዋ። እምበር ከምዛ ዝበልኩሞ እየ ዝብሎ ኣነ ይንፋዕ ይበርትዕ 32 ኣስናነይ ክረአ ደስ እዩ ዝብለኒ ብጂጂ። ቅድሚ ምስራሐይ መወፅ ገዚአ 32 ኣስናንካ ከም ትሪኦ ገብረካ። ደጊምና ፍትዋትን ክቡራትን ተኸታተልቲ ከም ዝትከታተልዎ ዘለኹም እዞም ፍትዋት ዝኾኑ የሕዋት ጂጂ ከምኡ ድማ ድምፃዊ በረኸት ወተዓረ ብሓንሳብ ኣለና። ኣብ ምቁር ውድድር ኣለና። ሕጂ ተሪፈን ዘለዋ ክልተ ውድድራት እየን። እታ ሓንቲ ናይ ጉዕ፣ እታ ሓንቲ ድማ ናይ ዝበሰለ ስጋ ናይ ደርሆ እያ። ቅድሚኡ ግን ዝኾነ ምስ ጥዕናኹም ጽልዋ ዘለዎ እንድሕር ኮይኑ ክንቅይሮ ስለ ንኽእል ነዘን ውድድር ትበቕዕዎ እንዲኹም ዋላስ ክንቅይረን? ሕጂ ኣነ ብነብሰይ ተቃውሞ የብለይ። ክልቴና ንፋለጥና ወላ ሓንቲ ሽግር የብልና። ንግበረን። ንኺድ ጥራይ። ሰንካ ፍትናና ንኽእላ። ንሰጉም ጥራይ። ጥሜት ጥራይ ዝጸልኦ እንተዓረ። ኖ፣ ኖ፣ ጥሜት የብለይን ኣነ። ግን እቲ ውድድር ሲ ሕጂ እዚአን እየን ከዕውታኻ ድኽእላ እዘን ክልተ ኢሉስ ተኣሽሙ። ኣብ ሞራል ሂብካ ነይሩ ባይ። ረሲዐዮ እንዲ። ንሰጉም ጥራይ ኢና ንብል ዘለና ሕጂ። ትነክስ እያ። ኣሮን ሓወይ ኣምጠየ እምበር። ኣምጠየ። ሕራይ፣ ጽቡቕ፣ እመጽእ ኣለዋ። ጂጂ ሓወይ ደኣ እንታይ ደኣ? ደሓን ዲኻ ደኣ? ገና ከይቀረበና እንዲ መሪርና ኣነ ደኣ ብዓይነይ ጥራይ። ጂጂ ክትስእ ቁርብ እዩ ተሪፍዎ ዘሎ። ዋ። ጂጂ ሓወይ። ጂጂ ተ። ኖ፣ ኖ። እዚ ሰናፍጭ፣ ኣዋዘ እዩ ዝበሃል ዝኣሮን ኣዋዘ ሓወይ። ይቕሬታ፣ ኣዋ። ምስታ ናይ ቅድሚ ሕጂ ሰናፍጭ ንገብራሲ ኣዋዘ እዩ እዚ። ኣዋዘ ቁርብ ሕዋስ ናይ ሰናፍጭ ከ ኣለዎ። እወ። ኣረ፣ ስለዚ እታ ሕጊ ናይዛ ውድድር እንታይ እያ? ነዛ ዓጽሚ ሒዝካ ሙሉእ ዙረት ኣዚርካ በሊዑ መን ዛዘመ እዩ። ኣብ ነታ መወዳእታ ዓጽሚ መን ዛዘመ? እወ፣ ኣብ መወዳእታ ነታ ክልቴኹም ኣዋዘ ኣይኮነን። ነታ ኣዋዘ ኣይኮነን። ጂጂ ሓወይ ኣዋዘ መሲልዎ እኮ እዩ፣ እዚ ኩሉ ዲና ክንውዶ ኢልኪ። ብኸምኡ እዩ ፈሪሕዋ ጸኒ ነዛ ውድድር። ኩሉ እንዳ ኣይጠዓኹም፣ ኩሉ ብጌጋ ርድኦ ኣለኹ። እታ ዓጽሚ ምስ ወዳእካዮ ከዓ ክትሰትያ ትኽእል ኢኻ፣ እታ ኣዋዘ ከዓ። እወ፣ እሞ ከም መንፈዓትካ እዩ። ጽቡቕ፣ ኣጆኹም። ከም ጂጂ መንፈዓትካ። ሓወይ፣ ክስታይ መሲላትካ ጸኒሓና፣ እታ ኣዋዘ ትስተ? ኣንታ እዘን ኣወዳት ክግሕጣኒ እየ እንደ ኢልካ? ጽቡቕ፣ በሪ ሓወይ፣ እታ ሓሳብ ናይታ ውድድር ተረዲኣትካ ኣላ። ኣጀሪርካ ምእካል። ንኣብነት ክልቴኹም ማዕረ ወዲእኹም ንበል። ኣብ መወዳእታ ትረአ እንታይ እያ? ጽሬት ናይታ ዓጽሚ እያ። ተረፍ ዝኾነ ተረፍ እንድሕር ኣብኣ ዝያዳ ዝጋነን ተረፍ ተሪፏ፣ እቲ ዝያዳ ዘጽረየ እሱ እዩ ዝዕወት። ክልቴኹምስ ብሓንሳእ ወዲእኹም ኣለኹም። ናይ ኣጋጣሚ ኮይኑ ወዲኤ ወዲኤ ትብሉ ክልቴኹም። ስለዚ ጽሬት ናተይ እያ ትረአ። ልብጥ ዝበለ ማይ። ከህድኣልኩም ንኣፍኩም ማለት እዩ። ኣፍካ ከህድኣልካ። ኡፍ ክብለልካ ኣፍካ መፂኡ ከይትፅበ። ምስ ተዛዘመ እቲ ውድድር ደሓር ምዑግ ኣቢልካ ክስታይ ትገብሮ ማለት እዩ። ሕራይ፣ ሕጂ ሶፍት ብኢድኩም ክትሕዙ ኢኹም። ሙሉእ ክትጥማዕ ኣለዋ ኣብዛ ኣዋዘ። ሸረር ኣቢልካ ሙሉእ ክትዘውር ኣለዋ። ቀዳመይቲ ሓንሳእ፣ ካልኣይ ግዜ ገለ የለን። ሓንሳእ እትዋ ኢልካ ኣዚርኩም ምስ ወዳእኩም ወዲእኩም ኢኹም። ካልኣይ ግዜስ ምዛር ኣየድልያን እዩ። ሶፍቲ ካብ በዝሐስ ከባድ እያ እዛ ጉዳይ። ኣቸው፣ ኣቸው። ተዳለዉ። ሕራይ፣ ሰለስተ፣ ክልተ፣ ሓደ። ንኺድ፣ እንዲያሞ ኣዝርዋ ሙሉእ። በቃ፣ እኹል፣ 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 ንኺድ። እኹል። ፎርሳ ጂጂ ሓወይ። ኣታ ፎርሳ! ዋይ! ኣታ ትዛረብ እንዶ ብላዕ። ጂጂ ሓወይ ብላዕ። 40 ነጥቢ ደለዋ እዛ ውድድር እዚኣ። ፎርሳ ጂጂ ሓወይ። 40 ነጥቢ ደለዋ። ፎርሳ ጂጂ ሓወይ። ኣጆኻ። ዋው! ከማን ኣጉዲልና ኢና። ካብቲ ናይ ቅድሚ ሕጂ ክልተ ዓጽሚ እዮም ዝወሃቡ ነይሮም ተወዳደርቲ። ኣብዚኣ ሓሓንቲ ጥራሕ ሂብናኩም ኣለና። ፎርሳ፣ ንኺድ፣ ንኺድ፣ ንኺድ። ወሳኒት እያ እዛ ውድድር እዚኣ። ሕራይ ሓፍተይ። ቀይረኒ። ገር ዝበልዓ ለዛ ዓጽሚ። ወረ ክስታይ ኮንኪ። ትግጅፊ እውን ቀሊል ነገር ኣይኮነን። ንዓይ እኮ ይውዳእኒ ተጀሚርኒ። ከምዚ ዓጽሚ። ባዕላ ኢና ንውዳእ። ኣነ እየ ክዛዘም። ድሕሪ ወዲእኻ ወዲእኻ ክትብል ትኽእል ኢኻ ወዲ ዓረ ሓወይ። ድሕሪ ዛዚመ ኢልካ ዛዚመ ክትብል ትኽእል ኢኻ። ኣብ ውሽጥኻ ዘሎ ሓይካ ክትውሕጥ ኣለካ። ዛዚመ ኣብ ምባል። ወዲእኻ? ሕራይ። ሕጂ ሓወይ። ወዲእኻ? በቃ ኣኽለካ ጂጂ። ኣኽለካ። ኬት ፈኺሳትኩም ከማን። ሕራይ፣ ጽቡቕ። ከመይ ጸኒሓ ቅድም ንምዘና ሞዛ ውድድር ከመይ ከም ዝጸንሐት ናትኩም ትዕዝብቲ ብድሕሪኡ ናብ ደያኑ ክንወስዳ ኢና። ምረቱ ከመይ ጸኒሑ? ደሓን እዩ ኣዋዘ ምረቱ። ደሓን እዩ ዶ? እዋ፣ ኣነ ደሓን እየ ስለ ዝፈቱ። ጂጂ ሓወይ ከ? ኣብ መጀመርያ ዲኻ ዝሒልካ? ተሪራትኒ፣ ወ፣ ወ፣ ወ። ማይ ስተይ እሞ፣ ይቕሬታ። ማይ ስተይ፣ ጂጂ ሓወይ። ናይ ሓንቲ ደርሆ ድየን ተሰለፍካ? ወ፣ ናይ ሓንቲ ደርሆ። ሓንቲ እያ። ናይ ሓንቲ ደርሆ። ናይ ሓንቲ ዓይነት እንዳ? የማነይትን ጸጋመይትን ኖ፣ ኖ። ኣብቲ ዓቐን እንዲኻ በሪ ሓወይ። ናይ ሓንቲ ደርሆ እንድያ ሲት ኣፕ ክትሰርሕ ከለኻ ብሓንቲ እግራ ኣይትሰርሕን ነይራ፣ ብክልተ እግራ እያ ትሰርሕ ነይራ። ምናልባሽ እቲ ሓደ ጎኒ። ናብ ደያኑ በላ ቅርበት። ሰኒፉ ከይከውን፣ ሰኒፉ ከይከውን። ጽቡቕ። እዋይ፣ እዚኣ ደኣ እንታይ ድያ ትግባእ ነይራ? ዜሮ ኣለይ ናተይ ቅልጣፈ ምውዳእ። ዓጽሚ ዝወደአ ነታ ኣዋዘ ይሰትያ እያ። ይሰትያ። ኖ፣ ኖ፣ ኣፍኪስናሎም ከኣ ክብለክስ ብኻ ከማን ክልተ ጌርና ኢና። ከምዚ ክበልዑ እዮም ዝብል ግምት ኣይነበረናን። ነታ ኣዋዘ መን ሰትያ እምበር ክትከውን ነይራ። ኣዋዘሲ መን ጨለጣ እያ ክትከውን ነይራ። ኖ፣ ኖ፣ ወዲኤ ዝበለ ድዩ ዝስዕር? እወ፣ ቀዲሙ ውሒጡ ወዲኤ፣ ኣነ ወዲኤ እንደ ወዲኤ ዝበለ። ቀዳማይ። እሞ ኣነ ደኣ ክውዳእ ኣለዎ እንድዮም ኢሎምኒ፣ ናቱ ገዲፍሉ ኣሎ። ወዲ ደሓን ክርእይዎ እዮም ደያኑ። ዋ። ኣነ ስዒረ። ዋ፣ ሰላም በለኒ። ደያኑ። Thank you. Thank you. ዋ። ኣንበሳ ጂጂ ሓወይ። ተዓወትከ፣ መን ተጓናጺፍዎ? ኣፍረኩም ሕጂ። ዋ። ጽቡቕ ገብሩ ኢኹም። እዛ ውድድር እዚኣ ወተዓረ ተዓዊትላ ኣሎ። መለሰልና ወተዓረ ዕድለኛታት ኢና። እወ፣ ናይ ብሓቂ። መስጣ ኣኽላባት ግን ከወርደካ እዩ። ናይ ብሓቂ። ስለዚ ነዛ ውድድር እዚኣ በሪ ሓወይ ተዓዊትካላ ኣለኻ፣ 40 ነጥቢ ኣለካ፣ ጂጂ ዓርከይ 20 ኣለካ። ረአ ሕጂ እዚኣ ናይ መወዳእታ ጸወታ እያ ትውስነኩም ንክልቴኹም። ምኽንያቱ ኣብቲ ነጥቢ መጺኹም ዳርጋ ማዕረ። ነዛ ጸወታ እዚኣ ናይ መወዳእታ ሻድሸይቲ ናይ ጉዕ ዝሰዓራ ይወስዳ ነዛ ሽልማት። ይቕሬታ። ማዕረ ተመዓራሪኹም ስለ ዘለኹም እዩ። እዋ። ኣነ ኸዛ ተዓዲመያ ዶ ኣልኩ እኮ ኣይጠቐመትንን። ከም ሕሱም እየ በሊዑ። ኖ፣ ኖ፣ እሞ እሱ ኢልና ኢና ኣፍኪስናያ። እሱ እኮ ከክልተ ዓጽሚ ገለ እኮ እዩ ዝወሃቦም ኣብቲ ውድድር። ክልተ ዓጽሚ እኮ እዩ ዝወሃቦም። በሪ ሓወይ፣ ከመይ ረኺብካ እዛ ውድድር? ብጣዕሚ ጽቡቕ ውድድር ነይሩ። ብዙሕ ሃላኺ ነበረን። ከም ዝዕወተሉ ኸኣ መጀመርታ ተኣማሚነ እየ ኣትየ። ኦኬ። ምኽንያቱ ካብ ክመጽእ ከሎ እቲ ኣዋዘ እዩ እቲ መወዳድርተይ ማለት ጂጂ ተኣሽሙ ኮይኑ ጸኒሑ፣ እወ። ተዳሂሉ ጸኒሑ። ፍርሓትሲ ነይርዎ። ጂጂ ሓወይ፣ ኣብ መሪር ነገር ሓያል እዩ በሬ ኢልካኒ ነይርካ። ብጣዕሚ፣ ብጣዕሚ መሪር ክፈቱ ማለት እዩ። መሪር ፈቱ እየ፣ ምረት ግን ኣይሕለፍኩን። ኣነ ግን ገሪምኒ ዘሎ ሲ ካልኦት ተወዳደርቲ ነዚ ዋዘ ምስቲ ስጋ ክበልዕዎ ከለዉ ዘሎ ዓይነት እወ፣ ኣብ ገጾም ካልእ ነገር ኢኻ ትርኢ። ኣነ ባንን ሻሂ እንዳሃብኩኹም ኮይኑ እዩ ዝስምዓኒ ዘሎ። ኣበላልዓኹም ወላ ወዘኹም። መራር ድያ እታ ኣዋዘ? ኣነ ከማን ሰለስተ ግዜ ሰኹሊለ እየ። ኣኹሊልካዮ ኢኻ፣ ርእየካዮ። ወላ ጅጂ እውን ከምኡ ገይሩ እዩ። ገይረ? ኣሮነይ። እምበር ዶ ከበርበረ እዮም ኣምፂኦምሉ እዞም ኣነስ ኣዳለውቲ? ሜልሜላ እታ ደኣ ከይኮን? ኬች ኣብዩ? ኬች ኣብዩ ዝሲ? ፈኺሱ ዋላ? ዘይብሉ? ኖ፣ ኖ፣ ተሪር እዩ። ኖ፣ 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 ራኪቲ። ኖ፣ ኖ። ፈኺስኩም እዩ፣ ሓቅኹም ኢኹም። ኖ፣ ኖ፣ እሶም እዮም ሓይሎም። እሶም ዶ ሓይሎም ይኾኑ ራሄል? እዋይ፣ ሓይሎም ወታ ክንደይ ከ ደኣ ክመርር እዩ። ኣብ ከምዛ እኮ ቀሊል ኣይኮነን። ድሮ ድሮ ማይ ዓቲራ። ናይ መወዳእታ ፈታኒት ውድድር መፂኣ ኣላ። ክልተ ብቁፅሪ ጉዕ መፂአናና ኣለዋ ማለት እዩ። ከክልቴኹም እየን ጂጂ ሓወይ፣ ሚዛን ብግራም ሓደ ዓይነት እዩ። ድሕሪት መዚኖም እዮም ፀኒሖም። ኣብ መንጎ ምብላዕ የለን፣ ማይ ምስታይ የለን ምሽ? ማይ ምስታይ የለን። ሶሪ ጂጂ ሓወይ፣ በዚኣ ክሓልፈካ እየ፣ ክሰልጠና መታን ይቕሬታ። ማይ ምስታይ የለን። ማይ ምስታይ የለን። እዛ ውድድር እዚኣ ኣዝያ እያ ትውስነኩም። ቅድሚኡ ግን ማለት ምስ መረረካ ክትዛረብ ስለ ዘይትኽእል ከቢድ ስለ ዝኾነ ኣብ መወዳእታ ከተመሓላልፎ ትደልዩ መልእኽቲ ቃንዛኹም ግለጹ። ከመይ ውዒልና ሎማዓንቲ ብዛ ውድድር እዚኣ ከተመሓላልፍዎ ትደልዩ መልእኽቲ ንተዓዘብቲ ሰላምታኹም ክትልግሱ ኩሉ ኩሉ ዘድልየኩም ሓበሬታታት ከተመሓላልፉ። በሪ ሓወይ ብኣኻ ክጅምር እየ። እዚ ናይ ሎማዓንቲ ዝወዓልናዮ ውድድር ኣዝዩ ጥዑም ጽቡቕ ውድድር እዩ። ከምዚ ኢልና ክንስሕቕ፣ ከምዚ ኢልና ክንዘናጋዕ ናይ ወትሩ ክኸውን ኣነ ደስ ዝብለኒ። የቐንየልና በሪ ሓወይ፣ ክንገብሮ ኢና፣ ኣብ ኢድና እዩ። ንስኹም ከኣ በቲ ዝገበርኩሞ ምትሕብባር ህድሞና ነባሪት ከመስግነኩም ደሊ ደጊመ። ድሕሪ ሕጂ እውን ከምዚ ዓይነት መደባት ተሎ ኣነን ጂጂን ጥራሕ ደይኮና ኩሎም እዞም ኣርቲስት ኣዕሩኽትና እዮም። ብሓንሳእ ኢና ንውዕል። ሕጂ ኣጋጣሚ ሽም ምልዓል ገለ ኣየድልይን እምበር ብሓንሳእ ንውዕሎ ይበዝሕ። እወ። ከምኡ ዓይነት እክብ ኢልካ ትገብሮ ጸወታታት መሃርን ኣዘናጋዕን ዝኾነ ነገር ኣሎ። ክንሰርሕ ደስ ዝብለኒ ኣነ ኣሎ፣ ናተይ ኣሎ። ማለት እዩ። ብቐጻሊ እዩ ዘሎ። ጽቡቕ። ዋሕዚ ናይ ህድሞና ነባሪት ብቐጻሊ እዩ ዘሎ። ጂጂ ሓወይ፣ ኣብ ምዝዛምና ገጽና ኢና። እዚ ውድድር ኣዝዩ በዳሂ እዩ ጸኒሑ እሞ፣ ሕጂ እውን ከምቲ ብድሆ ኣነ ብጣዕሚ ቀሊልዎ። ዝተኣማመን። ኦ፣ ክውቃዕ ኣብዚ ጥቕኡ። ቀሊልዎ። ጂጂ ሓወይ። ሞራል ሃብኒ፣ ክንደይ ግዜ ይስዕርኒ። ሞራል ክሃበኒ ከምኡ ገይረ ተይዳ። ቅድሚ ምዝዛምና ተሕልፎ መልእኽቲ እንድሕር ኣለካ፣ ብሓፈሻ እውን ኣብዚ ዝመጽእ ዘሎ እዋናት ምስ ህድሞና ነባሪት ከኣ ብልጽ ዝበለ ስርሓት ንክትሰርሕ ትዳሎ ኣለኻ መስለኒ እሞ፣ ክተመሓላልፎ ትደሊ መልእኽቲ እንተለካ ቀዳምነት ክህበካ ቅድሚ ውድድርና። ድሕሪ ለባም ኣይትዛረብ፣ ቅድሚ ጉዕ ግን ተዛረብ። እወ። ሓዳሽ ምስላ ሕጂ። ናይ ኣሮን እያ እዚኣ። ጂጂ ሓወይ። ኣነ ወላ ሓደ እዚ ተዳልዩ ዘሎ ናይ ብሓቂ ዘውዓልናዮስ ሕጉሰካ እዩ። ብዓቢኡ ከዓ ምስ ዝፈትዎን ዘኽብሮን ዓርከይ ምዃኑ ማለት እዩ። ዋላ እሱ ኣይኹን ምስ ዝኾነ ሰብ ከምዚ ዓይነት ሲ መዘናግዒ እዩ። እወ። ካልኦት ረብስኹም ሰባት ንምዝንጋዕ ኣዳሊኹም ኣለኹም። ብዓቢኡ ኣነ እዘናግዓሉ ስለ ዘለኹ ከዓ ነብሰይ ይሕጎስ ማለት እዩ። ጽቡቕ። ከምቲ ዝበልክዮ ምስ ህድሞና ነባሪት ስራሕ ክህልወና እዩ። ክንሰርሕ ኢና ተባሂልና ዘለና እምበር ዝወዳእናዮ ነገር የለን። ኣብ መፈጸምትኡ እቲ የብጽሕኩም። ዘይምውዳእ ከዓ ኣነ ዘረከብክዎ ስራሕ ስለ ዘየለ እዩ። ኮሊልካ ኮሊልካ ናባይ ማለት እዩ። ሕጂ ስለዚ ጽቡቕ ነገር እዩ። እዚ ከምዚታት ከዓ ካልእ ትረፍ መራኸቢ ክኾነካ እኳ እዩ። እምበር ሕጂ እቲ ቻነላት በዚሑ ዋላ እቲ ናይ ዩቲዩብ ነገራት ሰብሲ ኣብ ናይ ኲናት ኣብ ናይ ገለ ገለ እዩ ዝዕዘብ ዘሎ። ኲናት ጽቡቕ ስለ ዝኾነ ኣይኮነን። ቃዛ እንዳተደብደበሲ ናተይ ኮሜዲ ተመጽያሲ እቲ ህዝቢ ለዋይ ብዛዕባ ቃዛ እዩ ዝሓስብ። ሰብ ህይወት ሰብ ይጠፍእ ዘሎ ከማና እዮም ከማና እዮም። ሕጂ ካብ ከምኡ ግን እቲ ክትዘናጋዕ ገለ ትደሊ እንዲኻ ንዑ ዝኸውን ስራሕ ኣምላኽ ሓግዘና። እዚ ከምዚ ክቕጽል ኣለዎ እብል ከምዚ ወተዓረ ዝበሎ ቀጽልዎ። ብዓብኡ ግን ደይ ምስራሐይ እንዳመረረኒ ተወሳኺ ጉዕ ወሲኽኩምለይሲ ከመይ ይኸውን እንድዒ መልሳ ትመረኒ እያ። ክትቀላጠፍ ኢኻ ጂጂ ሓወይ። ሕጂ እዚ ንምስራሕካ ኣዝዩ ንስራሕካ ሓገዝቲ እየን እዘን ጉዕ። እወ። ሕጂ ግን ተብልዑና ኣለኹም ብዶክተራት ተዝሕተት ከመይ ሓደ ሰብሲ ከመይ ጉዕ ክበልዕ ኣለዎ? እዚ ንውድድር ክበዝሖ የብሉን። ኣብ መዓልቲ ሓንቲ ጉዕ ክበልዕ ክኽእል ኣለዎ ሰብ። ንስኻ ግን ኣብ ነዊሕ እዋን ፍርቂ ሰዓት ክልተ ሂብኩም ሲ ገለ ከይንነቅስ። ኣጆኻ። ቅድሚ ሕጂ ከቢድ እዩ ነይሩ ጂጂ ሓወይ። ሕጂ ተቆጽሪ ኣዚና ኢና ኣጉዲልና። ከም ነዳዲ ኢና ንሓስቦ ዘለና። እዚኤን ተበሊዕካየን ስኺድ ኢልካስ ገዛ ከይደ ከዓ ክልተ ውስኽ ዳ። ጥራዝ ሙሉእ ስክሪፕት ክትጽሕፈልና ከም ትኽእል ኢና ንኣምን። እዋ ይበሎ በል። ኣዚና ኢና ነመስግነኩም ንክልቴኹም፣ በሪ ሓወይ ከምኡ ድማ ጂጂ ዓርከይ። ዕድመን ጥዕናን ንዓኹም፣ ኣብ ስራሕኩም ድማ ዓወትን ኣሳልጦን ንምነየልኩም። ከምዚ ኢልኩም ኣብዚ ምሳና ምውዓልኩም ንሕና ኣብ ዘይቀልዓለም ኣዚና ነመስግን። ብስም ኩሎም ተኸታተልትን ብስም ህድሞና ነባሪትን የቐንየልና። ጽቡቕ በሉ፣ ጽቡቕ ዕድል ንምነየልኩም። እዛ ናይ መወዳእታ ናይ ዋንጫ ናይዛ ውድድር ሰዓታ ኣኺላ ኣላ። ኣጆኹም፣ 40 ነጥቢ እዩ ዘለወን። ካብቲ ቁጽሪ ኣውሒድናዮ ኢና፣ ክልተ ፍረ ጉዕ ጥራሕ እየን መጺአን ዘለዋ። ከም ሜላኻ ከም ቴክኒክካ ጌርካ። ግድን ኣይኮነን ሓደ ጉዕ ክትበልዕ፣ ብዳብል ዝበልዑ እውን ቴክኒክ ስለ ዘሎ ሲ ከጉርሓኩም ኢለ ፎርማሲ ንክትቅይሩ ትኽእሉ ኢኹም። ሕራይ። ከምተን ዝሓለፋ ውድድራት። ኣብ መወዳእታ ጂጂ ሓወይ ርኣየኒ። እዚኣ ምስ በላዕናያ ኣብዚ ዝተርፍ ተረፍ ልክዕ ከምኡ ይረአ እዩ። ንኣብነት ዝተጋነነ እንድሕር ኮይኑ ክልቴኹም ማዕረ እንድሕር ዛዚምኩም ክሳዕ እታ ጫፍ ከምታ ኩላትና ንፈልጣ እስታ ክትእለ ዘለዋ ክፋል ናይ ጉዕዞ ክትእለ ኣለዋ። ናይ መወዳእታስ ክትብላዕ ኣለዋ። እወ፣ ክሳዕ እታ ናይ መወዳእታ ነታ ጉዕ ትሕዛ ዘላ ቆቢዕ፣ ቆቢዐ ጉዕ ንብላ እዚኣ። ጽቡቕ፣ ተዳለዉ። ኩሉ ሰብ ምሳይ ቲፎዞ ክኸውን ግድን ከምኡ ኮይኑ ይስምዐኒ። ኣብ ነብስኻ እመን ኣታ ተኾንካ እምበር ኣነስ ምሳኻ እንድየ ደጋፊኻ እኮ እየ። ክትስዕረኒ ግን ኣይደልን እየ። ሓደ ካብቶም ደገፍትኻ። ጽቡቕ። ሓደ ካብቶም ደጋፊኻ። ተዳለዉ። እዚኣ ኣዝያ ወሳኒትን ናይ መወዳእታን ውድድርና እያ። 40 ነጥቢ እያ ትሕዝ። ካብዛ ዘለኹማ ኣዝያ ክትፈላልየኩም እያ። ስለዚ ሓይሊ ከድልየኩም እዩ። ጅጂ ሓወይ። ሓይሊ ደይኮነስ ተጻዋርነት። ኣጆኺ፣ ኦይ፣ ኣቲ ምሳይ እባ ኢኺ ዘለኺ። ኣጆኻ በሪ ሓወይ። በሪ ሓወይ፣ ከይትሕፍረኒ። ኣብዚታት ከ ከብጽሖ ክእል ዶ ኢደይ? 0 0። 0 0። 0 0። 0 0። ያ። እዚኣ ከማን። ተዳሊኹም ኢኹም ምሽ? ያ። ተዳሊኹም ኢኹም። ሓደ፣ ክልተ፣ ሰለስተ። ከይትስርነቑ፣ ፕሊዝ፣ ከይትስርነቑ። ጉዕ ኣዝዩ እዩ ሓደገኛ። ወተዓረፈ። ዳይ። ምስ ወሓጥካያ። ወተዓረ ሓወይ። ወተዓረ ፓስታ ንበልዕ ደሎ እዩ ዝመስል። ወሓጣ። ወዳያ። ጂጂ። መን እዩ ሽምካ ጂጂ ሓወይ? በሬ ወዲ። ተወዲያ ኣላ። ከተውፅኦ ትኽእል ኢኻ። ከተውፅኦ ትኽእል ኢኻ። ከተውፅኦ ትኽእል ኢኻ። ኣይትገደድ ክትውሕጦ። ኣይትገደድ። በሬ ሓወይ፣ ልሙጥ ማይ ስተ። ዋይ። ንጂጂ ከብፅሓሉ። ዋይ፣ ኪድ ኣሮነ፣ ኪድ ኣሮነ። ኪድ ደሃዮ ግበር ንጂጂ። በቃ። ማይ ዝሑል ክውስኸካ? እዋ። ወተዓረ ሓወይ። ከመይ? ነዲድካ ዶ? ኣጆኻ ዝሓወይ። ሃበና ዓካ። ኣጆኻ፣ እወ። ኣካይዶ ቀይሩ። ኣብ ቅድሚ ኣምላኽ ኣካይዶ ቀይሩ። ከጂ ዓርከ። ዋ፣ ጂጂ ሓወይ። እው ጂጂ ዓርከይ፣ ዋይ ሓወ። እዋይ ጂጂ ሓወ። ኣጆኻ፣ ኣጆኻ። ውዑይ ማይ ኣብ ኣፍካ እቲኻ ጎጥጉጦ፣ ኣይትውሓጦ ቀልጢፍካ። ከምኡ ግበር ወተዓረ ሓወይ። ምዑግ ኣብላ ጂጂ ዓርከይ እዚኣ። ኮማንደር። እው ጂጂ ዓርከይ ነቢዕኻ። ዋይ፣ ምጭማት ደይኮነ ምብላዕ፣ ምጭማት ጉዕ ኣለካ እኮ ኣብዚ። ወይ ኣነ ሓወይ። ሕዝ ወተዓረ ሓወይ። ብክልተ ስለ ዝብላዕካ እኮ ኢኻ እስኻ። ኣንታ በሬ ከመይ ኢኻ ደኣ ኣብዚ ናይ መሪር ነገር ደኣ ገሪምኒ እኮ እዩ ደሎ። ኢለካ እንድየ መሪር ፈቱ። ጂጂ ሓወይ ካብዚኣ ምዑግ ኣቢልካ። ምዑግ ኣቢልካ ኣብዚኣ። እዋይ፣ ዘየሕልፎ ከም ዝጥሮ ማለት ስኢለ ድየ ሕልፈካ ነይረ። ብፎርፋይት ክትሰዓር? ኣጆኻ። ሰባር። ኣጆኻ። ውይ፣ ሱስ ሓይለ እምበር ኣባኻ ረኺቦ። ኣጆኻ። ባባ፣ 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 ባባ። ጂጂ ሓወይ። እምባ ሓወይ እንዳበልክ እንዳ ሓወ ተኽልና። ከምዚ ተጸበኹማ መስለኒ። ኣብ ገለ እዋን እኮ ንገለ ጥዕና እኮ ይጠቅም እዩ። ሃንደበት ከምዚ ጌርካ ትሰደሎም ከለኻ ነቶም ቀያሕቲ ዋህዮታት ደም ገለ መታት ገለ እኮ የበራብሮም እዩ። ይስምዱ። እዋ። ይስምዱ። ይበራበር ይኮኑ ስምቡድ እዮም ናይ ብሓቂ። እዚኣ በሊዕኻ ጥዕና እንድያ ደየላ ጥዕናኻ እያ ትፈታትን እዚኣ። ኣጆኻ፣ ድሕሪ ፍርቂ ሰዓት ኩሉ ነገር ትኽክል ክምለስ እዩ። ሓወይሲ ዳርጋ ከም ናይ ጎረንዳ ንብዓተይ ወዲኤ ጎረቤት፣ ቤተሰብ ኣይሙት እዩ። ኣይትኽእልን ኢኻ መሪር ነገር። ሹሎም ኢሉ እኮ እቲ መልሓሱ ደንዚዙ እዩ ብክስታይ እኮ። ዘረባ። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም እዩ ጸኒሑ ውድድር። ወዲ ተዓረ፣ ግዜ ሃባን ነዛ ጉዕ። ጂጂ ሓወይ ጌና ከይኮለሰ እንከሎ እዩ ወዲኡ፣ ወዲኤ ኣለኹ ኢሉ። ስጋዕ ዝነብዕ ጂጂ ሓወይ ከኣ ኩሉ ነገር ተወዲኡ ማለት እዩ። ሕጂ ናብ ናይ መወዳእታ መድረኽ ኢና በጺሕና ዘለና። ከምቲ ንስኹም ተዓዘብኩሞ ቀዳማይን ካልኣይን ባዕልኹም ወሲንኩሞ ኣለኹም። ንሕና እውን ኣብዚ ኮይንና ኣሮን ሓወይ በዚ ነጥቢ ሒዙ ኣሎ ክነግረና እዩ። ንቐዳማይ ዕዉት 5,000 ናቕፋ ስልማት ኣለና። ንኻልኣይ እውን ጥራይ ኢዱ ይንሰዶን ኢና። ጂጂ ሓወይ። ፈውሲ ንማእተው ናይ መንተላት እዩ። ናይ መንተላት እዩ። ናይ ሶፍት። ኦክያለ መግዘኢ። ኣሮን ኢና ባኻይ። ጽቡቕ፣ ጽቡቕ፣ ጽቡቕ። ሕራይ፣ ደጊመ ራሄለይ ኣዚና ኢና ነመስግነኩም ጂጂ ሓወይ፣ ከምኡ ድማ በሬ። ብዘይ ቀልዓለም በሬ ድምፃዊ፣ ገጣሚ፣ ዘያሚ፣ ኩሉ እቲ ዝተጠቕሰ ማለት እዩ ኣብቲ ስራሕ። ደጊመ ኣብ ስራሕካ ዓወትን ኣሳልጦን ይምነየልካ። ጂጂ ሓወይ ድማ ደራሲ፣ ዳይሬክተር፣ ኮሜድያን ተደጋጋሚ ክጥቀስ ውዒሉ እዩ። ስለዚ ኣብ ስራሕካ ዓወትን ኣሳልጦን ይምነ። ብስም ተኸታተልቲ ዕድሜና ኣኽቢርኩም ኣብዚ ምምጻእኩም ኣዝየ የመስግን። ብዘይ ቀልዓለም ከምዚ ራሄለይ ዝበለቶ ድማ ቀዳማይ ዕዉት 5,000 ናቕፋ ኣብዚ ኣሎ። ካልኣይ ዕዉት ድማ ጥራሕ ኢዱ ስለ ዘይከይድ 2,000 ናቕፋ ኣላቶ ኣብዚኣ። ስለዚ ጠቕላላ ድምር እንዳደመርና ክንከይድ ጸኒሕና፣ ተወሳኺ ድማ በዚ ከዓ ደያኑ ክድምሩ ጸኒሖም። ናይዚ ውድድር እዚ ዕዉት ኮይኑ ዘሎ በረኸት በሬ ሓወይ ወተዓረ ብ120 ነጥቢ ኣብዛ ዳሕረወይቲ እዩ ከቢድ እስካቶ ገይሩ። ስለዚ ድምቕ ዝበለ ጣቕዒት ንበሬ ሓውና። ራይ እዚኣ ናይ በረኸት። ኣዝዩ ሓያል ተወዳዳራይ ጂጂ ኣብ ቀዳሞት ሰለስተ ኣርባዕተ ውድድራት ሓያል እስካቶ ብምግባር፣ ደሓር ግን ብሽክለታ ስለ ተባላሸወቶ ክኸውን ይኽእል፣ ማርሻ ስለ ዝቐየረ ክኸውን ይኽእል። ካቴና ሞሊቓ ክትከውን ትኽእል። ጂጂ ሓወይ ድማ ብ82.5 ነጥቢ። የቐንየልና ጂጂ ዓርከይ። የቐንየልና። ብዙሕ ኣይኮነን፣ ጥራሕ ከምዚ ንምውዓሊ ምሳኹም ስለ ዝወዓልና ኣዚና ነመስግን። ብዘይ ቀልዓለም ክብረት ሃበልና። ደጊመ ብስም ተኸታተልቲ ኣዝየ የመስግነኩም። የቐንየልና ጂጂ ሓወይ። ክብረት ይሃበልና። በሬ ሓወይ፣ ክብረት ሃበልና። ጽቡቕ። በሉ፣ ኣብ መወዳእታ ተመሓላልፍዎ መልእኽቲ እንድሕር ኣሎ ንተኸታተልቲ ንዓኹም ዕድል ሂብና መደብና ክንዓጹ። እወ፣ ኩሉ ተባሂሉ እዩ፣ ከም ዝበልናዮ እዩ። ንሕና በቲ ዘለና ሞያ፣ በቲ ንሰርሖ ዘለና ኣብ ጽቡቕ፣ ኣብ ዝለዓለ ደረጃ ክንበጽሕ ንጽዕር ኣለና። ከምዚ ሕጂ ዝገበርኩሞ ናትኩም ምትሕብባር ገለ መለታት ከኣ ኣይፈለየና። ኣብ ካልእ ግዜ፣ ኣብ ካልእ እዋን ከኣ ብጥዑይ ስራሕ ክንራኸብ ከኣ በዓል ዓቢ ተስፋ እየ። እንሻላ። እንሻላ። ኣንተ ሕጂ ክዛረብ ኣይደልን። ጂጂ ሓወይ፣ ኣነ ከኣ እሱ ኢለ። ሪኢኻ ዶ እታ ምስላ ጂጂ ሓወይ? እወ፣ እወ። ድሕሪ ለባም ኣይትዛረብ፣ ቅድሚ ጉዕ ተዛረብ። ናይ ብሓቂ። ሕጂ እየ ውፅኣ እታ ምስላ። ዋላ እቲ ለባም ጉዕ በሊዕኻዮ ኣይዛረብ። ኣይዛረብ። ከምዛ ናተይ ዓይኒ ክፀርፍ ክውዕል እዩ። ጽቡቕ። የቐንየልና ፍቱዋትን ክቡራትን ተኸታተልቲ። ክብረት ሃበልና፣ ኣብ ካልእ ግዜ ክንራኸብ ኢና። የቐንየልና ጂጂ ሓወይ። የቐንየልና። በሬ ሓወይ። ወኑ ክብረት ሃበልና እስከ። ሕራይ። ሽልማትካ ኣይትርስዕ። ጽቡቕ። ራሄለይ፣ ናይ ሎሚ ቀረጽቲ ካሜራማን ናይዚ ስራሕ ምሳና ዝወዓሉ እዞም መሳርሕትና ኣሕዋትና፣ ብጸጋመይ ዘሎ ካሜራማን ሶሎ ሰሌ፣ ኣብ ቅድመይ ዘሎ ድማ ዶክተር ሲራክ። ናይ ብሓቂ ኣዝዩ ዘሐጉስ እዩ። ንፉዕ፣ ናይ ብሓቂ ዶክተርን ካሜራማንን ብዘይ ቀልዓለም ንሞያኻ ነኽብር፣ ንፉዕ ሲኮ ሓወይ፣ ብዘይ ቀልዓለም ክብረት ሃበልና። ኣብ ከምዚ ዓይነት ሞያ ዶክተር ክትረኽቦስ ኣጋጢሙ ይፈልጥን እዩ። ኣብ ስራሕካ ዓወትን ኣሳልጦን ንምነየልካ ኣብቲ ዘሎ ንጥፈታት። የቐንየልና ሲኮ ሓወይ። የማናይ ዘሎ ድማ ካሜራማን ቢንያም ቤንጆ፣ ክብረት ሃበልና። ንኩሎም ኣካየድቲ ናይዚ ውድድር ኣዚና ነመስግን። ኣዜብ ክራይ ቬሎ ከም ናይ ኩሉ ግዜ ነዚ ናይ ባድላ ንጥፈታት እዮም ዘዋህዱልና፣ ኣዚና ነመስግኖም። ኣካያዲ ስራሕ ሙሴ ለኪያ ድማ ንኩሉ ነገራት ዘዋህድ ኣዚና ነመስግን። ክብረት ሃበልና። ራሄለይ ኣነ እውን ከምዚ ኢለ ማዕሪገን ጸቢቐን ንኽውዕል ዝገበሩኒ ሜሮን ቆንዶ ቤት ስፌት እዩ። የቐንየልና ክብረት ሃበልና ብል። ከምዚ እውን ጸጉረይ ጸቢቑን መልኪዑን ንኽውዕል ዝገበረትኒ ፍረወርቂ ብርሃነ፣ ናተይ ስነ ጽባቐ ጸጉሪ ርእሲ ከባቢ ኣልፎሮማዮ እዩ። የቐንየልና፣ ክብረት ሃበልና። ኩሉ ግዜ ናትኩም ሓይልን ናትኩም ደገፍን ኣይፈለየና ንብል። ብዓብዩ ድማ ተዓዘብትና፣ ተዓዘብቲ ህድሞና ነባሪት፣ ኩሉ ግዜ ኣብ ጎንና ኣብ ጸግዕና ኮይንኩም ኣጆኹም እንዳበልኩም ኣብ ኮመንት፣ ሼር፣ ሳብስክራይብ ከይደኸምኩም ምሳና ኮይንኩም ክትጓዓዙ ኢና ንደሊ እሞ ክብረት ይሃበልና። ናይ ሎማዓንቲ ዝነበረ ውድድር ኣብዚ ወዲእና ኣለና። ድመጽእ ዘሎ ሰንበት ብከምዚ ዝበለጸን ዝጠዓመን ውድድር ክንመጽእ ኢና። የቐንየልና። የቐንየልና፣ ክብረት ሃበልና። ንኩሎም ስነ ጥበባውያን ናይ ሃገርና ድማ ዕድሜና ኣኽቢሮም ኣብዚ ይርከቡ ምህላዎም ብሓቂ ሞገስ ይግብኦም። ሰላም ንዓኹም።